ህዝብኻ ምስ ኣዋረዱ ተደልዮም ሃገር ይኹኑ ዝብል ዝነበረ እኮ ጀነራል ብርሃኑ ጁላ እዩ። ትግራይ ተደልያ ሃገር ትኹን ዝብል ዝነበረ ብርሃኑ ጁላ እዩ። ኣብ ትሕቲ ብርሃኑ ጁላ ከዓ ፃድቃን ኣሎ። ሕጂ ንምንታይ ንዓና ሃገር ኩኑ ትብለና? ንሕና እኮ ኢትዮጵያውያን ኢሉ ክምልስ ይኽእል ፃድቃን ሕጂ ንብርሃኑ ጁላ? ንብርሃኑ ጁላ ከምኡ ኢሉ ክምልስ ይኽእል ዶ? ንብርሃኑ ጁላ ሲ ንምንታይ ኢና ንትግራይ ሃገር ኩኑ ተደሊኹም ትብለና ዘለኻ ኣብ ክንዲ ዝብል ፃድቃን ሕጂ እንታይ ይብል? ዓሰብ እኮ ናይ ኢትዮጵያ እያ። ዓሰብ እኮ በቃ ባሕሪ ኣፍ ደገ ተዘይረኺቡ ህዝቢ ኢትዮጵያ በቃ ቀፃልነቱ ኣብ ኣዝዩ ዘጠራጥር ኩነ ዋ መጀመርያ ንዓባ ምዕራብ ትግራይ ይመለስ በል። መጀመርያ ኣብ ምዕራብ ትግራይ ዝተፈናቀል ትግራዋይ ናብ መንበረበቱ ይመለስ በል። መጀመርያ ውዕል ፕሪቶርያ ባ ደሓር ክተርክበሉ። ናይ ትግራይ ሽግር ከይተዛረብካስ ናብ ኤርትራ ትመጣጠር። ሕጂ እንታይ እያ ተርእየካ ማለት እዩ? እዚኦም ተጋሩ ተቃላሲ ናይ ትግራይ ነበር ሕጂ ኣብ ምንታይ እዮም ወዲቆም ዘለዉ? ኣብ ድሌት ናይ ብልፅግና፣ ኣብ ድሌት ናይ ኦሮሞ፣ ኣብ ድሌት ፖለቲካ ምትግባር ናይ ኦሮሚያ፣ ናይ ኣባዱላ ገመዳ፣ ናይዞም ዋይ ሞት፣ ክልተ ግዜ ሞት እያ በቃ እዚኣ። ምስ ኩሉ ኣፈላላይካ ኣብ ትግራይ ትስተር። ትግራዋይ ምስ ኩሉ ኣፈላላዩ ኣብ ትግራይ ክስተር ነይርዎ። ባይቶና ዶ ገለ ዶ ገለ ዶ ዝውድባት ንትግራይ ንህወሓት ሓመድ ክገብርዎ ዶ ይውዕሉ ኣለውን? ሓመድ ክገብርዎም እኮ ውዕሉ ኣብ ትግራይ ኮይኖም ሲ፣ ኣብ ትግራይ ኮይኖም ሲ እዞም ውድባት ናይ ትግራይ ሲ ንህወሓት ሓመድ ክገብርዋ ውዕሉ ኣለዉ። ብሚድያ እኮ ንሰምዖም ኣለና። እኳ ደኣ ክነግረኩም ኣነ ፃድቃንን ጌታቸውን ኣብ ትግራይ ኮይኖም ንህወሓት ተዝቃወሙ ናይ ብሓቂ ደገፍቶም ብዙሓት ምኾኑ። ኣነ ባዕለይ ምደገፍክዎም ነይረ። ዋ ሰማይ ንሃገርካ ትግራይ ተደልያ ሃገር ትኹን ምስ ትብል ኣዳነች ኣበቤ ተመሳሲልካ ምንባር ሕዚ ትግራዋይ የመልክዓሉ? ትማሊ ሓመድ ልሒስና ተንሲእና ኢልካ ነዚ ኩሉ ናይ ብርሃኑ ጁላ ሰራዊት ስጋብ ኣፍ ደገ ኣዲስ ኣበባ ኣባሪርካ ከተብቅዕ ሕጂስ ኣብ ትሕቲኡ ትጉንባሕ። እስኪ ኣበይ ኣለኹም? እስኪ ኣበይ ኣለኹም እቶም ተጋሩ? እቲ ዝገርመኩም ኣብ እንዳ ፍረ ዝውዕሉ ተጋሩ ንትግራይ ዝፃረፉ ሰማይ ንሃገርኩም ኣብ ካልእ ሚድያታት ዝውዕሉ ተጋሩ ኣብዚ ኣይመፁን። ንዓይ ወላ ሓንቲ እዮም ብሓሳብ ክምክቱኒ ዘይክእሉ። ናብዚኣ ሲ ኣይመፁን እዮም። ጠቅላላ እዮም ናብዚኣ ዘይመፁ። የለን እያ። ግን ባይዘወይ ኣነ ሻዕብያ ንዘለዓለም ዘኹርዕ ታሪክ ሰሪሓ እየ ዝብላ ካብዛ ናይ ኢትዮጵያ ፖለቲካ ንህዝቢ ኤርትራ ሓራ ምግባር እያ ይመስለና። ኣብ 93 ኤርትራ ናፃ ሉዓላዊት ሃገር እያ ዝብል ናይ ኢሳያስ ዘረባ ይመስለና ቀሊል፣ ይመስለና ቀሊል። ህዝቢ ትግራይ ኣብ ልዕሊኡ ዝወርድ ዘሎ ሽግር ኣብ ልዕሌና ወርድ ነይሩ እዩ። እዚኦም ዓሰብ ባሕሪ ባፅዕ ባሕሪ ሒዞም ክኸዱ እዮም። ንሶም ሒዞም እንታ ዝኸዱ ካብ ዝኸዱስ ክንጭፍጭፎም እናበሉ ናይ ደርጊ ሰራዊት ብታንኪ ህዝቢ ኤርትራ ይጭፍልቕ ነይሩ። መንእሰይ ኤርትራ ኣብ ፅርግያ ብታንክታት ናይ ደርጊ ይጭፍለቕ ነይሩ። ክነግረኩም ኣነ ናይ ብሓቂ እየ ዝብለኩም ዘለኹ። ህዝቢ ኢትዮጵያ ከም ህዝቢ ኢትዮጵያ ኣነ ምንም ፀገም የብልን። እቲ ህዝቢ ኢትዮጵያ ብፍላይ ኣብ ኣምሓራ ዘሎ፣ ኣብ ትግራይ ዘሎ፣ ኣነ ናብ ትግራይ እንተኾርኩ ኣይጋየሽን እየ። ኣነ ናብ ክልል ኣምሓራ እንተኾርኩ ኣይጋየሽን እየ። እቲ ህዝቢ ህዝቢ ወላ ሓንቲ ፀገም የብሉን። ወላ ሓንቲ። ዝኾነ ኣምሓራይ እውን ወይ ዝኾነ ትግራይ እውን ናብ ኤርትራ መፂኡ ኣይጋየሽን እዩ። ብባህሊ፣ ብማሕበራዊ ክብርታት፣ ብሃይማኖትና፣ ብታሪካዊ ክብርታትና ዳርጋ ሓደ እዩ። ምንም ኣነ ምናልባት ክጋየሽ ተኮይነ ናብ ኦሮሚያ ተኸድኩ ክጋየሸ። እቲ ቋንቋ ኣይሰምዖን፣ እቲ ኣብ ገንበሮም ዝገብሩ መሸኒት ዝመስል ነገር ኣይፈልጦን፣ ንዓይ ኣይፈልጦን እየ። ከመይ ኢሉ ሓደ ኤርትራዊ ኣብ ክልል ኣምሓራ ከይዱ፣ ኣብ ጎንደር፣ ኣብ ጎጃም፣ ኣብ ባህር ዳር ከይዱ ሲ ከመይ ኢሉ ጋሻ ክኸውን ይኽእል? እቲ ዘዕበየና ቅዳሴ ኣሎ፣ እቲ ዘዕበየና ባህሊ ሃበሻ ኣሎ፣ እቲ ዘዕበየና ናይ ግእዝ ክብርታት ኣሎ። ኣይንጋየሽን ኢና። ብፍላይ ከዓ ነምሓርኛን ንትግርኛን ብማዕረ ዝፈልጥ ሰብ፣ ብቋንቋ ከምዚ ናተይ ዝፈልጥ ሰብ፣ ትግርኛን ኣምሓርኛን ማለት ሲ ዳርጋ ሓደ ዓይነት ምዃኑ ሲ ብብዙሕ ነገር ክንዛረብ ንኽእል ኢና። ቱታ ቱታ ይብሉ ምሽ ትግርኛ፣ ኣምሓርኛ ኸ ዘራፍ ዘራፍ ይብሉ። ፈኸራ ማለት እኮ እዩ። ትርኢ ኣለኹም? ሽጎ ሎጋብ ሽቦ፣ ሃይ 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 ሎጋብ ሽቦ ይብል ምሽ እቶም ትግርኛ። እቶም ኣምሓርኛ ሃይለ ጋሽቦ፣ ሃይለ ጋሽቦ፣ ሃይለ ጋሽቦ እንደዚህ ይላሉ። ከምኡ እዮም ዝብሉ። ዳርጋ ሓደ እዩ፣ ወላ ሓንቲ። ብዝኾነ ግን እቶም ኤሊት ግን፣ እቶም ኤሊት ናይቶም ፖለቲካ ግን ጠቕላላ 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 ከማን ገለገሊኦም ሕጂ፣ ኤኒወይ፣ ደሓን ንገሊኦም ደሓን መዓልቱ ምስ ኣኸለ ክንትኩሳ ኢና፣ ሽግር የለን። ብዝኾነ ግን እንታይ ይብለኩም መሲልኩም? እዞም ኣብዚ እዋን እዚ ጸገም ህዝቢ ትግራይ ከይፈታሕኩም ኣብ ካልእ ናይ ብልጽግና መጋበርያ ኮይንኩም ብዛዕባ ኤርትራ ክትፍትፍቱ ትውዕሉ ሲ ነውሪ እዩ። ዓገብ። መጀመርያ ብዛዕባ ክልልኩም፣ ብዛዕባ እቲ መሰረታዊ ጠለብ ናይ ህዝቢ ትግራይ ተኻትዑ። ህዝቢ ትግራይ ከም ህዝቢ ትግራይ ኣካል ኢትዮጵያ እዩ ኢልኩም ትሓስቡ ተኮይንኩም፣ ኣብ ኢትዮጵያ ዘሎ መሪሕነት ህዝቢ ትግራይ ክጠሚ እናገበረ፣ ክጠሚ እናገበረ እናረኣኹም ስቕ ኢልኩም ሲ ትግራይ ህወሓት ጥራይ ኣይትበሉ። እንታይ ድዩ ናትኩም ከስራሕ? ሕራይ ጻድቃን ኣብ ኣዲስ ኣበባ ኮፍ ኢልካ ንህዝቢ ትግራይ ክንድዚ ሰዲደ ኣለኹ ወይ ከዓ ብወኪል ብሽም ስምሪት፣ ሳምሪት ዶ ዋላ ሳምሪ ትበሃል ውድብ ክንድዚ ገንዘብ ሰዲድና ኣለና ኢልካ ዶ? ብልጽግና ከጥፍኣኩም እንዶ ኮይኑ እዚኣ ኣይትገብርዋን ኢኹም። እዚኣ ኣይትገብርዋን ኢኹም፣ ኣይትገብርዋን ኢኹም። ብልጽግና ከጥፍኣኩም እዩ። ኖ ኖ ኖ ኖ፣ እንታይ ስምረት ዳ ኣስመረት እምበር፣ ኣስመረት ዝበሃል ውድብኩም ብሽማ ንህዝቢ ትግራይ ሓገዝ ሰዲድኩም ዶ? ልክዕ እዛ ጥሜት፣ እዛ ሽግር፣ እዛ መከራ ምስ ተቃልዐ እናተጓየዮም ወፂኦም ህወሓት ህወሓት ንፖለቲካ ጥቕሚ ይገብሮ ኣሎ እዚ ጥሜት ናይ ህዝቢ ትግራይ ትብሉ ነይርኩም። ብልፅግና ሕጂ ብኣዶናይን ብካልኦት ቲክቶከራት ዝተኣከበ ናብ ህዝቢ ትግራይ ዝተበገሰ ረድኤትን ኣብ ባንኪ ዝተኣከበ ገንዘብን ኣጊድዎ ኣሎ። ተዛሪብኩም ዶ? በዓል ፃድቃን በዓል ጌታቸው ተዛሪብኩም ዶ? እዚኣ ኣይትዛረቡን ኢኹም። እዚኣ ተተዛሪብኩም ቀይሕ መስመር ኢኹም። ብልፅግና ናብ ዒራዒሮ ከእትወኩም። ኣነስ እንደው ብልፅግና ሲ ብገለ ናብ ሻዕብያ ኣርክ ተዘረክቦም፣ ንፃድቃንን ንጌታቸውንስ ንሻዕብያ ተዘረክበልና፣ ንሻዕብያ ተዘረክበልና ናይ ብሓቂ። ንሻዕብያ ተዘረክቦም ማይ ግነስ ፅቡቕ ነይሩ። ኣበይ እሞ? ኤኒወይ፣ ኣነ ኣብ ልዕሊ ህዝቢ ትግራይ ንዝበፅሕ ዘሎ ኩሉ ፀገም ክሪኦ ከለኹ፣ ህዝቢ ትግራይ ንከይሕገዝ ዝግበር ዘሎ ፃዕሪ፣ ህዝቢ ትግራይ ከም ህዝቢ ካብ ዘለዎ ሽግርን መፃብቦን ሲ ንከይወፅእ ሲ ካብ ብልፅግና ወፃኢ ንብልፅግና ተቃለስቲ ኢና ዝብሉ ግን ኣንፃር ኣብ ህዝቢ ትግራይ ዘሎ ሽግር ከይፍታሕ ኮይኖም ማሕነቆ ኮይኖም ዝሰርሑ ዘለዉ ብዙሓት ሓይልታት ኣሎ። ሕጂ ኣነ ነዚ ክርኢ ከለኹ ዋይ ሻዕብያ፣ እዋይ ሻዕብያ፣ ዘለኣለም ዘለኣለም ተዘከሩ እየ ዝብል። ካብዛ ንህዝባ ንፖለቲካዊ ረብሓን ንስልጣንን ክብላ ተጥሚ ኢትዮጵያ ትበሃል ሃገር ዝገላገሉና። ዝገላገሉና ግልግል እኮ ኣቢሎምና። ባይ ዘ ወይ ብልፅግና ኣፍልጦ ናይ ሶማልያ ላንድ ክህቤ ክህቤ ይብል ነይሩ። ሕጂ ግን እስራኤል ኣፍልጦ ናይ ሶማልያ ላንድ ሃገርነት ምስ ሃበት ኣፉ ሕትም ትም ኢሉ ኣሎ። ደድሕሪ እስራኤል ምፅእ ኢሉ ኣነ እውን ከምቲ እስራኤል ዝበለቶ ኢለ ኣለኹ ወይ ከዓ ከምቲ ኣሜሪካ ከዓ ዝበለቶ ኢለ ኣለኹ ተኢሉ ሃገርነት ትግራይ ትቀላጠፍ እያ ማለት እዩ። ትፈልጡ ዶ? ሃገርነት ትግራይ ብቁልጡፍ ሰማያ ክትዓርብ። ንሱ ሓንቲ መዓልቲ ብጌጋ ማለት እዩ። ሕጂ ብልፅግና ናይ ሶማሌላንድ ሃገርነት ኣፍልጦ ክህቤ ዝበላ መዓልቲ ንፅባሒታ ትግራይ ሃገር እያ ዝብል ካብ ኤርትራ፣ ካብ ሶማልያ፣ ካብ ግብፂ፣ ካብ ስዑድ ዓረቢያ፣ ካብ ቱርኪ ትግራይ ሃገር እያ ዝብል ክመፅእ እዩ። ትግራይ ሃገር እያ ክብል መዓት ክመፅእ እዩ። ክትርኢ ኢኹም። እዚኣ ስለ ዝፈልጥ ግን ኣይገብራን እዩ። ሕጂ ስቕ ስቕ ኢሉ ኣሎ። ባይ ዘ ወይ ትግራይ ሃገር እያ ወይ ከዓ ትግራይ ሃገር ትኹን ዝብል ሲ ፍርቂ መንገዲ ባዕሎም እዮም ደፊኦሞ ዘለዉ። ትግራይ ሃገር ትኹን ዝብል ጎስጓስ ባዕሎም እዮም ደፊኦሞ ዘለዉ። ምክንያቱ መጀመርያ ኣብ ልዕሊ ህዝቢ ጆኖሳይድ ተፈፂሙ ክንሱ ኣብ ትሕቲ እቲ ጆኖሳይድ ዝፈፀመ መንግስቲ ብዝተፈላለየ መንገዲ ተቆሪኑ ዝፀንሐ ኣብ ታሪክ ዓለም ንመጀመርያ ትግራይ ጥራይ እዩ። ካልኣይ ከዓ ባዕሉ ጆኖሳይድ ፈፂሙ ከብቅዕ ተደሊኹም ሃገር ኩኑ ዝበለ ድማ ንመጀመርያ ኣብ ታሪክ ዓለም ከዓ ናይ ብልፅግና መንግስቲ እዩ፣ ናይ ኦሮሞ መንግስቲ እዩ። ብኣመሓዳሪት ከተማ ኣዲስ ኣበባ ኣዳነች ኣበቤ ትግራይ ከፈለጉ ሃገር ይሁኑ ዝበለ ናይ ብልፅግና መንግስቲ እዩ። እዚ ጥራይ እውን ኣይኮነን። ፊልድ ማርሻል ብርሃኑ ጁላ እሱ ባዕሉ ትግራይ ሃገር ክኸውን ተደልዩ ይኹን ክብል ሰሚዕናዮ ኢና። ሕጂ ኣብዛ ኩነታት እዚኣ ኣብ ዝሓለፈ ከማን ሓደ ትዊተር ርእየ ነይረ። ሓደ ናይ ኣውስትራልያ በዓል ስልጣን ኣባል ባይቶ ትግራይ ሃገር ትኹን ዝብል ትዊት ገይሩ ነይሩ። ኣብዚ ምፅአዮ ኣርእየዮ ነይረ። ትግራይ ሃገር ትኹን ዝብል ክቀላጠፍ እዩ። ብኣሞይ እውን ናይ ፖለቲካ ኤርትራ ፕሮፓጋንዲስት ኣወል ስዒድ ትግራይ ብተጋሩ ደቃ ክትግርርያ ሃገር ክትከውን እያ ኢልና ነይሩ። ዋዕ! እዚኣ እንታይ እዩ ዝበሃል? መርዓን ምልሶትን እንድዩ እዚ ደኣ ቤላ። ሕጂ ከምዚ ገለገሊኦም ሰባት እንታይ ይብሉ መሲልኩም? ትግራይ ከም ሃገር ትኹን ገለ ክትብል ከለኻሲ ከምዚ ንኢትዮጵያ ትጸልእ ገለ። መጀመርያሲ ትግራይ ከም ሃገር ክንከውን ኢና ዝብል ስምዒት ንኸይህልዎም ኣብ ጸገሞም እስቲ ደው በሉ። ኣብ ሽግሮም ተማቓሊ ሽግር ኩኑ። ኣብቲ ዘሎ ጸበባ ህዝቢ ትግራይ ተሳተፍቲ ኩኑ። ህዝቢ ትግራይ ከም ህዝቢ ትግራይ ብፈደራል መንግስቲ ዝወርዶ ዘሎ መጥቃዕቲ ተቃወሙ። ቀደም ብግዜ ደርጊ ኩሉ ነገር ወደ ጦር ግንባር ተባሂሉ ብሙሉኡ ሓይልታት፣ ብሙሉኡ ናይ ኢትዮጵያ ሓይሊ ኣብ ኤርትራ ሰፊሩ ዝነበረሉ፣ ኤርትራውያን እኮ ወገናትና እዮም ዝብል ኣይነበረን እኮ። ኣይነበረን እኮ። ትፈልጡ ዲኹም? ኣይነበረን። ኤርትራውያን ወገናትና እዮም፣ ኤርትራውያን ዝብል ኣይነበረን። ትዝገርመኩም እየ ዝብለኩም ዘለኹ። ኣይነበረን። ተገንጣይ ወንበዴ እንዳበሉ ይጭፍጭፉና ነይሮም፣ ብኣየርን ብነፈርትን ይጭፍጭፉና ነይሮም ከም ሕሱም። ኣነ እዚ ጌች ዝበሃል ጌች ዝበሃል ሽም ኣነ ብትግርኛ ኣይፈልጥን እየ። ጌታቸው ማለት እኮ ብትግርኛ እንተኮይኑ ጎይትኦም ማለት እዩ። እንታይ ጌች ትለ ጌታቸው ኣነ ዝፈልጥ ብትግርኛ ጎይትኦም እዩ። ዋዕ ጌቾ ግደፉ እንዶ ጌቾ ቀይራ እዛ ጌቾ ትግርኛ ኣይኮነትን። ጌቾ ወዲ ሓረስታ ራያ እዚኣ ጌቾ ብትግርኛ ግበራ። ጌቾ ጎይትኦም ጎይትሽ በላ። ጌቾ ካብ ትብላ ጎይትሽ። ጎይትሽ ጎይትሽ በላ ጎይትሽ ጌች። ሶፋር ፅቡቅ ኢና ዘለና። ኣዶናይ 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 ኣይትበሉ። ኣዶናይ ሓደ ቲክቶከር እዩ። ኣዶናይ ካብ ድሌት ብልፅግና ኣብ ኣዲስ ኣበባ ኮይኑ ኣይንኳን ዶ ትግራዋይ ኮይኑ ሲ ዋላ ካልእ ብሄር ዋላ እንተሃለዎ ንትግራይ ምድንጋፅ ማለት ብዓይኒ ብልፅግና ገበን እዩ። ኣዶናይ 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 ኣይትበሉ። ኣዶናይ ወላ ሓንቲ ክገብር ኣይክእልን እዩ። ጀነራል ፃድቃን ከማን መሓዮ ናይዞም ናይ ኣባዱላ ገመዳን ብርሃኑ ጁላን ኮይኑ ዘሎ። ዋዕ ንዕባ በጃኹም፣ ንዕባ በጃኹም። ጀነራል ፃድቃን ሓንቲ ክገብር ዘይከኣለ ሲ ባይዘወይ ንኣዶናይ ሲ 4 ሚልዮን ፎሎወር ኣለዎ ገለ 4 ሚልዮን ፎሎወሩ ብፅቡቅ ፎሎው ዝገብሮ ከይመስለኩም። ካብ ኣፉ ካብ ተግባሩ ካብቲ ንሱ ዝሰርሖ ስራሕ እንታይ ጌጋ ንረኽበሉ እሞ ባይጣ ነዝብጦ ዝብል ፎሎወር መዓት እዩ ዘለዎ። ትርድኡ ዶ? ትርድኡ ዶ? ሓንቲ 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 በቃ ሓንቲ ነገር ሓንቲ በቃ ብጌጋ ገለ ነገር ደልዮም ኣብ መቃብር ከእትዎ ዝደልዩ መዓት ፎሎወር ኣለዎ። ስለዚ ብልፅግና እውን ኣዶናይ ክእክቦ ዝኽእል ገንዘብ ከም ዝነበረ ፈሊጡ እዩ። ኣዶናይ ልክዕ ገንዘብ ምስ ኣከበ ያው ሓንቲ ቴሌፎን እያ ተድልይ። ነቲ ኣደጋ መከላከልና ዝግጁነት ዝበሃል እቲ ሰልዲ እትዎ ተባሂሉ ኣሎ። ከእትዎ እዩ እንዴ፣ ከእትዎ እዩ። እንታይ ደኣ ናይ ግድን ከእትዎ እዩ። እንታይ ደኣ እሞ ክገብር፣ እንታይ ክገብር ኢልኩም ትሓስቡ? ቀልዲ ኣይኮነን፣ ቀልዲ ኣይኮነን። ከእትዎ እዩ። ሓንቲ ክገብር ኣይክእልን። ፃድቃን ክገብር ኣይክእልን። ግደፉ ኣዶናይ። ሕጂ እዞም ኤሪትርን ከዓ ተጋሩ ከም ተጋሩ ንተጋሩ ወይ ከዓ ንትግራይ ንህዝቢ ትግራይን ኣብ ኣዲስ ኣበባ ኮይኖም ሓንቲ ነገር ክገብሩ ከም ዘይክእሉ እንድሕር ርኢኹም ኣብዚ ሚድያ ከመይ ጌርኩም ንስኹም ንኤርትራ ሕጂ ኣብ ኢትዮጵያ ኮይንኩም ንኤርትራ ፅቡቅ ክትቃለሱ ትኽእሉ? ባይዘወይ ክነግረኩም ኣነ ኣብ ትግራይ ሲ ቀደም መኸርኩ ነይረ። ብልፅግና ኖንዶ ንዓይ፣ ኖንዶ ንዓይ ንትግራይ ዝደናገፅ ኤርትራዊ ኖንዶ ንዓይ ተጋሩ ኮይኖም ንትግራይ ክደናገፁ ይኽእሉ እዮም ዝብሎም ኣብ ደገ ዝነብሩ ተጋሩ ኣብ ኤርፖርት ናብ ትግራይ ንኸይከዱ ዝገብረሎም ዘሎ ተፅዕኖ ሲ መዓት እዩ። ክንደይ ተጋሩ እዮም ናብ ትግራይ ትኸዱን ኢኹም ተባሂሎም ኣየር ትኬት ተኸልኪሎም ተመሊሶም ካብ ኣዲስ ኣበባ ናብ ዓዶም ዝምለሱ ዘለዉ? እዚ ትፈልጡ ዶ? ብዛዕባ እዚ ትዛረቡ ዶ? ብዛዕባ እዚ ዝዛረብ የለን። ብዛዕባ እዚ ዝዛረብ የለን። ስለዚ ኣነ እንታይ እየ ክብለኩም መሲልኩም ብፆት፣ እዚ ዝኸይድ ዘሎ ነገር ኣስተውዕልሉ ደኣ፣ ኣስተውዕልሉ፣ ኣስተውዕልሉ፣ ኣስተውዕልሉ። እንታይ ይኸይድ ከም ዘሎ ኣስተውዕልሉ። ቀሊል ነገር ኣይኮነን። ኣብዚ ሰዓት እዚ ኣብ ትግራይ ንዘሎ ሽግር ትግራዋይ ኣብ ኣዲስ ኣበባ ተቐሚጡ ተዳናጋፂ ትግራይ ክኸውን ኣይክእልን እዩ። ምናልባት ተዳናጋፂ ሓራይ መሬት ክፍቀደሉ ይኽእል እዩ። ምክንያቱ ኣነ ከም ናይ ፌደራል ስርዓት ኣብ ኢትዮጵያ ክልል ናቱ ዝኾነ ሕጋዊ ዝኾነ ናይ ፌደራል ሕጋዊ ዝኾነ ምሕደራ ኣለዎ። ኣንጻር እታ ክልል ዝዓጠቐ ሓይሊ ዝሕግዝ ናይ ፌደራል መንግስቲ ርኢ ኣይፈልጥን እየ። ኣብ ክልል ኣምሓራ ኣምሓሩ ፋኖን ኣምሓሩን ብልፅግናን የዋግኦም ኣሎ። ብልፅግና ንምንታይ? ንስልጣኑ ክብል። ብፍላይ ገለገለ ተጋሩ ኣብ ኣዲስ ኣበባ ኮንኩም ትገብርዎ ዘለኹም ልክዕ ፋኖ ምስ ናይ ብልፅግና ኣምሓራ ዝቃለሱ ዘለዉ፣ ሕድሕዶም 3 ዓመት ሙሉእ ዝቃተሉ ዘለዉ፣ ኣብ ትግራይ ከምኣ ክትውላዕ ብጣዕሚ ኢኹም ትደልዩ። ብጣዕሚ ኢኹም ትደልዩ። እዛ ሓራ መሬት ገለመለ ገለ ትብልዋ፣ እሳ ገፊሓ ኣብ ክልል ትግራይ ኣትዩ ብምሉኡ ሕድሕድ ተጋሩ፣ ናይ ብልፅግና ተጋሩን ናይ ትግራይ ተጋሩን ሓመድ ክጋበሩ ትደልዩ ዘለኹም እሲ እስኻትኩም ኢኹም። እስኻትኩም ኢኹም። እዚኣ እኮ እቲ ሓቂ። እዚኣ ከይትርስዕዋ ፕሊስ፣ ከይትርስዕዋ። እዚኣ እትገብርዋ ዘለኹም ከይትርስዕዋ። ብልፅግና ሲ ኣብ ትግራይ ዝተኸተሎ ኩነታት ሲ ክሰልጦ ስለ ዘይከኣለ እምበር፣ ናይ ብሓቂ ሰሊጥዎ እንተዝኸውን ኣምሓራ ሚኒሻን ፋኖን ዘቃትሎም ዘሎ ኣምሓሩ እዮም እኮ ሕድሕዶም። እንታይ ኮይኖም ሕድሕዶም ቃተሉ? እቲ መሰረታዊ ቃልሶም፣ እቲ መሰረታዊ ናይ ቃልሶም ዕላማ ንህዝቢ ምሓራ ምድሓን እንድሕር ኮይኑ ንምንታይ ሕድሕዶም ቃተሉ? ሕጂ ኣብ ትግራይ ብበዓል ጌታቸው ረዳን ፃድቃንን ደልይዎ ዝነበረ ንዚ እዩ ነይሩ። ምክንያቱ ፃድቃን ኣብ ትግራይ እንከሎ TDF ዕጥቁ ይፍታሕ ዝብለሉ ዝነበረ ምክንያት ካልእ ኣይኮነን። መተካእታ ናይ TDF፣ ኣረ ሓደ ግዜ ከማን ወርቂ ናብ ኤርትራ ከይድ ነይሩ። ስለዚ ፌደራል ኣብ መንጎ ትግራይን ኣብ መንጎ ኤርትራን ሲ ክኣቱ ኣለዎ ይብል ነይሩ። ሄይ፣ ሽጣራኻ ድለ። ስለዚ ኣነ ክነግረኩም ከዓ ካብ ኩሉ ዝገርመኒ፣ ኣቱም ሰባት ኣብ ፖለቲካ ብዝተፈላለየ ነገር ኣይትረዳዳእን እንዲኻ። ሓደ ሓደ ግዜ ናይ ግድን ኣይኮንካን ከዓ ክትረዳዳእ፣ ግን መሰረታዊ ፅቡቕ እትብሎ ነገር ከዓ ክተመስግኖ ግበኣካ እዩ። ሓደ እቶም ኣዝየ ዝቃወሞም ለውጢ ኣብ ኤርትራ ክገብሩ ኣለዎም ዝብሎም እንዳ ሻዕብያ ክነገረኩም ዶ? እንዳ ሻዕብያ ኤርትራ ሃገር ምዃን፣ ናይ ኤርትራ ሃገርነት ኣብ ዓለም ክውን ንክገብር ዝገበርዎ ታሪክ ዘለዓለም ዝኾርዓሉ ታሪክ እዩ። ሎሚ ሎሚ ብፍላይ እሞ በቃ ስዕ ኢሉ እዩ ዘሕብነኒ። እዞም ኢትዮጵያውያን ኣብ ልዕሊ ትግራይ ዝኽተልዎ ነገር ክርኢ ከለኹ፣ እዋይ ካብ ከምዚ እባ እዮም ኣውፂኦምና እየ ዝብል በቃ። ካልኣይ ከ እስኪ እንታይ? ኣብ ደገ ኤርትራውያን ኮይኖም ተጋደልቲ ኮይኖም ጀነራል ኣሎ፣ ኣምባሳደራት ኣለዉ፣ ንፉዓት ፖለቲከኛታት፣ መራሒ ግንባር፣ ኣቱም ብዙሓት እዮም ፖለቲካ ዝፈልጡ። ሻዕብያ ዝቃወሙ ብዙሓት እዮም። ኣብ ኤርትራ ለውጢ ንክመፅእ ኢሎም ግን ምስ ብልፅግና ኣይንሰርሕን ኢና። ምስ ብልፅግና ኣይንሰርሕን፣ ዋላ ምስ ህወሓት ሰሪሕና ሲ ኣብ ኤርትራ ለውጢ ኣይነምፅን ኢና ዝብሉ እዮም። ንኣብነት ጀነራል ተኸስተ ሃይለ፣ ብርጋዴር ጀነራል ተኸስተ ሃይለ ቀቅድሚ ኩናት ናይ ትግራይ እንታይ ኢሉ ነይሩ? ምስ ህወሓት ኮይና ኣብ ኤርትራ ለውጥስ ኣይነምፅን ኢና ኢሉ ነይሩ። በቃ በቃ ንዚ ስኢልካ ብፖለቲካስ ምጉንባሕ ኣይንደልን ኢና እኮ እዩ በቃ። እንተኽኢልና ሰብኡት ኮይና ኣብ ዓድና ዘሎ ስርዓት ንቐይሮ፣ ኣይከኣልናን ግን ምስ ዝኾነ ሓይሊ ግን ኮይና ኣብ ኤርትራ ካልእ ስርዓት ክንቅይር ኣይንደልን ኢና። ኣነ ብእውነት የኽብሩ እየ እቲ ሓሳቦም። ብፍላይ ከዓ ብልፅግና ነዚኣቶም ተዝረክብ ሕጂ ንበዓል ብርጋዴር ጀነራል ተኸስተ ሃይለ፣ ንበዓል መስፍን ሓጎስ፣ ንበዓል እዚ መን እዩ ኣምባሳደር መን እዩ ዝብልዎ፣ ንበዓል ንዕኦም ሕጂ እንታይ ትሕግዘና መፂናካ ተዝብልዎ፣ ብሙሉ ብሚድያታት ከምዚ የለ በቃ ሆ እናበለ ምተቐበሎም። በቃ ኣነ እዞም ሰባት እዚኣቶም ናይ ብሓቂ ክብሪ ኣለኒ። ነዚ ፍንፉን ናይ ኢትዮጵያ ፖለቲካ ኣይንቀርቦን ኢና ምባሎም። ምክንያቱ ሕድሕድ ዝባላዕ ናይ ኢትዮጵያ ፖለቲካ ምስኡ ተፀጊዕኻስ ኣብ ኤርትራ ለውጢ ምፂኻሲ ቀፃልነቱስ ከመይ ክኸውን ይኽእል ኢልካ ትሓስብ? ንሕና ሰብኡት እንተኾይንና፣ ንሕና ፀገም ህዝብና፣ ፀገም ህዝቢ ኤርትራ ናይ ብሓቂ ፍትሒ ንኽደሊ፣ ፍትሒ ይግብኦ ኢልና ንቃለስ ተኾይንና፣ ባዕልና ኢትዮጵያውያን ባዕሎም ተቓሊሶም እዮም ኢህኣዴግ ኣውዲቖም ምሽ? ሱዳናውያን ባዕሎም ተቓሊሶም እዮም ኣብ ዓዶም መንግስቲ ቀይሮም ምሽ? ንሕና ኸዓ ኣብ ዓድና መንግስቲ እንተቐየርና ሓደ ነገር እዩ። ኣይኮነን ግን ምስ ብልፅግና ኮይንካ ዝግበር ነገር ናይ ነውሪ ኩሉ ነውሪ፣ ብፍላይ ከዓ ኣብ ልዕሊ እቲ ህዝቢ ትግራይ ዝፈፀሞ ግፍዕን ክንርኢ እንከለና፣ በስመ ኣብ ወወልድ ወመንፈስ ቅዱስ፣ በስመ ኣብ፣ ኣይከውንን እዩ፣ ኣይከውንን እዩ ብስሩ። በሉ እስኪ ብሩኽ ምሸት፣ ይኣኽለና። እዚኣ ትኣክል ተተዛሪብና፣ እዚኣ ትኣክል ቁሩብ ተተንፊስናስ ይኣኽለና። እስኪ ታፕታፕ ዝገበርኩም የቐንየልና፣ ፎሎ ዝገበርኩም የቐንየልና። እግዚኣብሔር ሰላም የውርደልና ክብለኩም ደሊ። ዝብለካ ዘለኹ ጽናሕ ሓንሳብ ተረዳእና ሓሳበይ እሞ ጽናሕ ተረዳእ። ህዝቢ ትግራይ ህዝቢ ትግራይ ትዛረብ። ታዲያ ደሓን ተረዳእካ እሞ ጽናሕ። እታ ከተረዳእኒ ከመይ ጌርካ ተረዳእኒ? ትርብሸኒ ኣለኻ እምበር ክትረዳእኒ ትኽእል ኢኻ። ተናውፀኒ ጥራይ ኢኻ ዘለኻ ንስኻ። ከመይ እሞ እንታይ ኣወንታዊ ነገር ጥራይ ድየ ክዛረብ ዘለኒ ብዛዕባ ህወሓት? ወላ ኣይትዛረብ። እንታይ ኢኻ ክትዛረብ ብዛዕባ ንስኻ 1 ሚልዮን ፈረቓን ህዝቢ ትግራይ መይቱ ትብል ኣለኻ። 1 ሚልዮን ፈረቓን ህዝቢ ትግራይ ባዕሎም ዝበልዎ እንድዩ። ተጋጊኻ። ተረዲእካ? ደብረፅዮን ዝበሎ እንድዩ ባዕሉ። ዓማፂ ስለ ዝኾንካ ኢኻ 1 ሚልዮን ፈረቓን ኣብይ ቀቲልዎ። ስለዚ ሕጂ ነቲ ዝቐተለ ኣብ ኣዲስ ኣበባ ዘሎ ነፃ ገዲፍካ ነቲ ዝተቐተለ ኣካል ገበነኛ ዝገብር ንስኻ እማ ዘይተረዳእካኒ እማ ሓሳበይ እውን ኣይሰማዕካኒ። ከይሰማዕካ ኢኻ ትዛረብ ዘለኻ። ሓሳብ ዝበሃል የብልካን። እንታይ ሓሳብ ካበይ የምፅእ? ሓራይ ጽናሕ ንእሽቶ ሚት ግበረለይ ደሓን ቀልጢፈ ክውድእ። ናይ ዋላ ይትወድእ ዋላ ይትወድእ። ወዲኤ መሃለኹ። ሚልዮን ፈረቓን ትብሉ ሰባት እቶም ዓመፅቲ ኢኹም። እሞ ሕራይ ጽናሕ እንዶ፣ ሕራይ ጽናሕ እንዶ እማ። ኣነ ደሓን ስነ ስርዓት ገይረ ክዛረብ እየ፣ ጽናሕ እንዶ። ኣንታ ስነ ስርዓት ኣነ ስነ ስርዓት ገይረ ዝዛረብካ ዘለኹ። ስለዚ ሕጂ ስነ ስርዓት ገይረ ዝዛረብ ዘለኹ። 1 ሚልዮን ፈረቓን ትብል ኣብይ ንኢማራት ሒዙ መፂኡ፣ ንስዑድያ ሒዙ መፂኡ። ንሕና እምብልናይ ንግዛእን ኢና ስለ ዝበሉ ኣብ ዓዶም እዮም። ትግራይ ናይ ተጋሩ እዩ። ኢማራት ዝመፀ ንትግራይ፣ ሻዕብያ ዝኸዱ ንትግራይ፣ ኩሎም ሓይልታት ዝኸዱ ንትግራይ እዮም። እቶም 1 ሚልዮን ፈረቓን ትብሎም ዘለኻ ከዓኒ ኣብይ ቀቲልዎም፣ ንዑ ቅተልዎም ኢሉ ፍቓድ ዝሃበ። ስለዚ ሕጂ ንስኻ ነቲ ዝኣበ ዝቐተለ ኣዲስ ኣበባ እንተኾይኑ ህወሓት ዓቕሚ ዘይፀንሖ። ግደፎ ንሱ። ንስኻ ናይ እሞ ንሱ እየ ድብለካ ዘለኹ ኣነ። ሓንሳብ ጽንሓኒ። ናይ ቴልሜድን ዘረባ ኢኻ ንስኻ። ኣብይ ንምንታይ ዓቕሚ ዘይብሉ ኢልካ ኣይትኸውን እዩ፣ ህወሓት። ተረዲእካ ኣሎ? ኢትዮጵያውያን እኮ። ጽንሓኒ እሞ ሕራይ፣ ሕራይ ጽንሓኒ እሞ ሓንሳብ። እምቢ ርዳእኒ ኢለካ እኮ። ንዓኻ ዝኸውን ኣእምሮ ሕራይ ሚት ጌርካ ስምዓኒ። ኣይገድሽን እዩ፣ ኣነ ሓምቦ ኣይገድስን። ዋ፣ ዘጨንቕ ዘይብለይ። ዋ፣ ከምዚ ሕጂ ኣነሲ ጽንሓኒ እሞ ስነ ስርዓት ዘይብለይ ሰብ ዘይተዛረቦ ግን መልሲ ዘይብሉ ርእይቶ ደሎ እዩ። ከመይ ዲኹም? ይዛረብ ሽዑ ትምልስሉ እንድሕር ጌጋ ኮይኑ። ሱቕ እንዶ በል ንስኻ ኸዓ። ጌጋ ደኣ ካብ እግሩ ክሳብ ርእሱ። እሞ ትምልሰሉ፣ ተዓብሰ ኣይኮንካን። እዚ ቅኑዕ ትብሎ፣ ርድኦ። ዝዕበስ ተባሂሉ ንስኻ ዘይትዕበስ። ዝዕበስ ኣሎ ሕጂ። ወደሓን። ምዕባስ እንታይ ደሓን ተዛረብ ክወድእ ዘለኹ? ቀልጥፍ ኢለ ክወድእ እየ ደሓን። ይዕምፅ ኣሎ። ዓመፅ እኮ እዩ ዝዛረብ ዘሎ። ይዕምፅ ኣሎ። እንታይ ምዕባስ? ኣነ ዶ፣ ኣነ ሰብ ሕጂ ኣንታ ወደይ እማ ኣነ ይዕምፅ ኣይኮንኩን ዘለኹ። ኣነ እቲ በደል ኣብ ልዕሊ ህዝቢ ትግራይ ዝወረደ ሲ ካብዚ ንስኻትኩም ትገብርዎ ዘለኹም ንላዕሊ ብለካ ኣለኹ ኣነ። ምኽንያቱ ኣብ ትግራይ ዝተገብረ ኩናት ህወሓት ይኹን ካልኦት ይኹን ኩሎም እቶም ኩናት ዝገበሩ ኣካላት ክሕተቱ እዩ ዘለዎም በሃላይ እየ ኣነ። ተረዲካኒ? ተነጥፋካ ኢና ይብል ኣሎ። ሕጂ እውን ክሳብ ሕጂ ተነጥፋካ ኢና ይብል ኣሎ። ኩልና ተዛሪብና ሓሳብና ሂብና ንኺድ እያ። ኣብቶም ከዓ ሓሳብካ ዝኸውን ሂብካ ውረድ፣ ስኢካ እንድህልኸ ይሓዝካ። ዋ፣ እሞ ኣብይንን ምዝራብ ኮይደ ከላን ዘሎ እማ ኣብ መንጎ እናተወ። መዝረብ ተዛረብ ዋ። ኣብ መሰሉ ተበለ ምርጫ ከካይድ ኣብ መሬተይ ገለ ዝበለ ሰብስ ዋ፣ እንታይ ኢኻ ትዛረብ ዘለኻ? ያኸ ዝኸውን ተዛሪብኩም ኣብሉና ክንከይድ እስከ። ኦኬ፣ ኦኬ፣ ክቡራት ኣሕዋት። ሕጂ እንታይ ጀኖሳይድ ይመስለኩም? ዝተፈጸሞ ነብሱን ንኸይፍጸም ዝተኸላኸለንስ ሓደ ኢልካ ትሓስብ? ዘይበልኩ ዘይወፃኒ? ንስኻትኩም እኮ ኢኹም ባዕልኩም ኣብ ፅንሓኒ ፅንሓኒ በጃኻ። ኣነ ትግራዋይ እንተዝኸውን ነይረ ክሓቶ ዝግበአኒ ንጀኖሳይድ ዝፈፀመ ህወሓት እዩ ስለ ዝበልካ ማእኸል ትዛረብ ኣለኻ። ንጀኖሳይድ ዝፈፀመ ኣይበልኩን፣ ትጋገይ ኣለኺ። ምክንያቱ ትዛረቦ ዝፀናሕካ ፅንሒ፣ ትጋገይ ኣለኺ፣ ትጋገይ ኣለኺ። ኣይተጋገኹን። ኣይሰማዕክን። ደሓና ወድእኒ። ንህዝቢ ትግራይ ትሓሊ መሲልካ እንታይ ኢኻ ትገብር ዘለኻ? ንህዝቢ ትግራይ ትሓሊ መሲልካ ንህወሓት ቀዳማይ ነገር ንስኺ እንታይ ክትፀልኢ መስለኪ? ህወሓት ስለ ዘለኩም ሃፍቶም ፅንሒ ፅንሒ። ህወሓት ፅልኢ ስለ ዘለኩም ኢኹም ክትብሊ ፀኒሕኩም ዶ? ሓንሳብ እንዶ ስምዒ ኣለኺ? ፅልኢ ስለ ዘለኩም ኢኹም ክትብሊ ፀኒሕኪ ንስኺ። ንሕና ንህወሓት ፅንሒ እንዶ ሓንሳብ። ንህዝቢ ትግራይ ከዓ ትፈቱ መሲልካ ትመፅእ። ብድሕሪኡ ነቲ ንህዝቢ ትግራይ ንክነብር ካብ ደደቢት ዝተቃለሰ ኢኻ። ግበርያ ደሓን ሰሚዕናኪ። ኣብቲ ሪጋኺ ተዛረቢ። ኣብ ሪጋኺ ትዛረቢ ከለኺ ፍርቂ ሰዓት ዝኸውን ስቕ ኢልና ኢና ሰሚዕናኪ፣ ፅን ኢልና ሰሚዕናኪ፣ ስነ ስርዓት ስለ ዘለና እዩ። ኣነ ከዓኒ ንህወሓት ከም ሓደ ፖለቲካዊ ፓርቲ እየ ዝሪኦ ደኣ እምበር ምስ ህዝቢ ትግራይ ሓዊሰ ከም ህዝቢ ኣይኮንኩን ዝሪኦ። ከምቲ ፖለቲካዊ ፓርቲ ስለ ዝኾነ ኣብኡ ዘለኒ ርድኢት እየ ዝገልፅ ዘለኹ። ንስኻትኩም ግን ኣብ ኣእምሮኹም ካልእ ነገራት ከምቲ ሙሉእ መዓልቲ ክትዛረብዎ ትውዕሉ ብነገቲቭ ጥራይ ኢኹም ትርእይዎ ነገራት። እሱ ስለ ዝኾነ ከዓኒ ብዛዕባ ህወሓት ፖለቲካዊ ከይድኡ ክትዛረብ ኣይተፍቅዱን ኢኹም ንስኻትኩም። ምክንያቱ ልክዕ ከም ህግደፍ እዩ ኣተሓሳስባኹም። ዋላ ሓንቲ ፍልይ የብልኩም። ንህወሓት እንድሕር ትድግፍ ኮንካ በቃ ፀላኢ ህዝቢ ትግራይ ኢኻ። እንድሕር ደኣ ንህግደፍ ትትንክፍ እንድሕር ደኣ ኮንካ ከዓኒ ኣንታ ከዳዕ፣ ኣንታ ወያነ፣ ኣንታ ዓጋመ ከምኡ እንዳበልና እዮም ንነብሩ። ዋላ ሓንቲ ፍልይ የብልኩም። ሕጂ ኣነ እንታይ እየ ዝብለኪ ዘለኹ መስለኪ? ኣነ ብዛዕባ ኣብ ልዕሊ ህዝቢ ዝተፈፀመ ነገር ኣብ ሕጊ ክቐርብ ኣለዎ በሃላይ እየ። ግን እቲ ፖለቲካዊ ፓርቲ፣ ፖለቲካዊ ሓይሊ ኣብ ትግራይ ዝነበረ ህወሓት ዝበሃል ኣካል ብሰንኪ እዩ እዚ ኩሉ ዳመጅ ኣብ ልዕሊ ህዝቢ ትግራይ በፂሑ ዘሎ። ስለምንታይ? ፖለቲካዊ ውድቀት ስለ ዘጋጠሞ እየ ዝብለኪ ዘለኹ ኣነ። እቲ ፖለቲካዊ ውድቀት ፅንሒ እንዶ ኣይትእተውኒ መንጎ ክውድእ። ኣይትእተውኒ መንጎ ኣብ ሪጋ ክትዛረቢ። ምክንያቱ ሰባት ኢና ሒዝና ዘለና፣ እዞም ምሳና ዘለዉ ከዓ ክዛረቡ ኣለዎም። ሕጂ ኣነ ንምንታይ ከምኡ ዝብል ዘለኹ፣ ብዙሕ ነገራት እዩ ዘሎ እቲ ድኽመት ናይ ህወሓት። እቲ ድኽመቱ መታን ከይርድኦ ከዓኒ ንስኻትኩም ከዓኒ እዞም ደገፍቲ ህወሓት ትግራይ ዘለኹም ዋላ ብኤርትራ ዘለኹም ከዓኒ እቲ ፀገሙ ንኸይርድኦ ትሽፍንዎ ኢኹም ዘለኹም። ተባዕታይ። ልክዕ ከምዚ ደገፍቲ ናይ ህግደፍ ዝገብርዎ በቃ ኣብ ክንዲ ካብቲ ዝነበሮ ኣካይዳ ዝሓሸ ኮይኑ ኣብ ክንዲ ንኽወፅእ እቲ ዘለዎ ብትኽክል ኣብ ክንዲ ትነግሮ ንስኻትኩም እንዳሸፈንኩም ህወሓት ጅግና እያ፣ ህወሓት ብዙሕ ነገር ኢኹም ትብሉ ማለት እዩ። ንስኻ ትኽክል ኣይኮነን። ህወሓት ድኽምቲ እያ። ፖለቲካዊ ስዕረት ስለ ዘጋጠመ ከዓ ህዝቢ ትግራይ ናብዚ ደረጃ ዝበፂሑ ኣሎ። ስለዚ ክትሕተት እንድሕር ኣነ ትግራዋይ እንተዝኸውንስ ንዓኣ ቅድም ምሓተትክዋ እየ ኢለ እምበር ኣብ ልዕሊ ህዝቢ ትግራይ ዝተፈፀመ ጆኖሳይድ ሲ ክሕተት የብሉን፣ ኣቢ ኣሕመድ ኣይፈፀመን ወይ ከዓ ህግደፍ ኣይፈፀመን ኣይወፀንን ማለት እዩ። ሕጂ ካልእ እንታይ እዩ ኤማ፣ ኤርትራውያን እንታይ ትግራዋይ ኣድሊካ ሕጂ ትሓታ ዶ የለኻን? ቁም ነገር የብላ። ኤርትራውያን ተቃወምቲ ሲ ረዲካ ፅንሓኒ እሞ እዎ እሞ 27 ዓመት እኮ 20 ገለን ዓመት እኮ ተቃወምቲ ኤርትራውያን ኣብ ኢትዮጵያ ኣብ ትግራይ ነይሮም እዮም እኮ። ቁም ነገር ትገብር ተትኸውን ነይራ ሽዑ ምገበረት ነይራ። ኣንቲ ንስኻ እንታይ ቁም ነገር ኣድሊካ ተዛረብካ? ከምዚ ንስኻ ትዛረበ ዘለኻስ ቁም ነገር ክግበር እንታይ ዝዛረብ ዘሎ ዝወዲ? ዋ እስከ ደሓን ንዓኻ ኮኒ እንታይ ብጣዕሚ ካብቲ ዘፅላእኒ ዘረባ እኮ ኢኻ ትዛረብ ዘለኻ። ይኣኽለካ ሃብቶም፣ ይኣኽለካ። ደሓን ደሓን ፅናሕ፣ ይኣኽለካ። ከም ዘፅላእካ ዳ ትፈልጥዎ ንስኻ እኮ ብዛዕባ ህወሓት ኣንታ ሃብቶም ዓርኪ ሓንሳብ ስማዕ ንሓደ ሰብ ፅንሓ ንስኻ ስምዓኒ እምበር ንስኻ ወዳሲ ኢኻ ትበሃል። ምራይ ስምዓኒ። ስማዕ ወዳሲ ኢኻ። ኖ ወዳሲ ፖለቲካዊ ርእዮ ንስኻ ፖለቲካዊ ርእዮት የብልካ፣ ፖለቲከኛ ኣይኮንካ። ንዓ ክነግረካ። ምክንያቱ 24 ሰዓት ህወሓት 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 ካልእ ዋላ ሓንቲ ነገር የብልካ። ኦኬ። እንታይ ደኣ ህወሓት ክትንከፍ ከላ ሽዑ የፅልኣኒ የብለኒ ገለመለ። 27 ዓመት ንስኻ ምስ ህወሓት ነርካ ኢኻ፣ ዘፍረኻዮ ነገር ዋላ ሓንቲ ነገር የብልካ፣ ዋላ ሓንቲ ውዳበ የብልካ፣ ዋላ ሓንቲ ጥርናፈ የብልካ፣ ባዶ ኢኻ ዘለኻ። ምሰለ ዓሻ ሒዘ ንስኻ ወዲ ንስኻ ዘለኹሞ ወላ ፅንሓኒ ሕጂ ኸ ተመሊስካ ሲ ምስ ህወሓት ኮይና ኢና ንድሕን። በይናይ ሎጂክ ኢኻ ምስ ህወሓት ኮንካ ትድሕን? ሓንቲ ንስኻ ሕጂ ናብዚ ገዛ እውን ክትመፅእ የብልካን። ክነግረካ ወላ ሓንቲ ዘምፅእ ምክንያት የብልካን። ውረድ ኪድ። ወላ ሓንቲ እንታይ ኣለካ እዩ ንስኻ፣ ወላ ሓንቲ ትርጉም ዘለካ ኣይኮንካን። ብላሽ ተረዲካ ኣሎ። ብላሽ ምሳኻ ዝኸውን ግዜ እውን ክህሉ የብሉን። ኣብዚ ገዛ እውን መፂኻ ክትመሃሮ ክትሰምዖ ትኽእል ነገር ክህሉ የብሉን። በቃ ዋላ ሓንቲ ከም በዓል ንስኻ ኪዱ። እንታይ ገበረ እዩ? ከም በዓል ኣነ ክንመፅእ ኣለና እዮም ማዕርከ። ድሓን እንታይ ድዩ እቲ ማለት ሰብሲ ዓቕሙ እዩ ዝዛረብ። እንታይ እሞ ደይብሉ ዳ ካበይ ከምፅእ? እታ ርእይቱ ግን ኣነ ካብ መጀመርታ ብጌጋ ዳ ተረዲእኹማ እምበር ኣቐሚጥወን እዩ ብስነ ስርዓት። ጆኖሳይደርስ ህግደፍን እንድሕር ዳ ኣቢ ኣሕመድን ብልፅግናን ኮይኖም ሻዕብያ ኣሚን ህወሓት ዳ እንታይ ኣለዎ ናብ ብሽም ፅምዶ ናብ ህወሓት ደፀጋግዕ። ስለዚ እቲ ኣብ ትግራይ ዝተፈፀመ ጆኖሳይድ ተፈፂሙ ብትኽክል ህወሓት ንዕኡ ክፍፅምዎ ኣይክእሉን እዮም። ተፈፂሙ ግን ብስንፍናኦም ዋላ ሓንቲ ስንፍና የብሎምን። ሕራይ ደሓን ፅናሕ እሞ 27 ዓመት ኣብ ስልጣን ነርካ። ሓንሳብ ሓንሳብ እዚ ስቕ ኢልኩም ናይ ቆልዑት ዘረባ ኣይትምፁለይ። ንስኻትኩም ደቅኹምን ኣንስትኹምን ሒዝኩም ኢኹም ሃዲምኩም። ክንድኡ ዝኣክል ብቕዓት ተዝህልወኩም ነቲ ስርዓት መውፃእኹሞ ነርኩም። ፎርማል ኮንኩም ኣይተምፅኡ። ብዛዕባ ፕላን ሓደ ኢንጂነር ኮይኑ የምፅእ፣ ሓደ ቀጥቃጢ በቃ ነዳቃይ ገለ ኩኢላ ናይ ታሽሙ ኮንኩም ትመፁ። ክንድኡ ዝኣክል ክእለት እንድሕር ሃሊኩም ብዓይንና ዝረኣናዮ እንዲ ንስኻስ ካብ ትግራይ ሃዲምካ እንዲኻ መፂኻ። ብዛዕባ ምህዳም ኣነ ሃዳም ምዃነ እየ ዝፈልጥ። ክንድኡ ዝኣክል ንስኻ ንፉዕ እንድሕር ኮንካ ሃየ ካብ ሽግር ኣውፃና። Give me second. ክንወፅእ ኢና። ካብ ሽግር ደይወፅእ ፍጡር የለን። ሽግር ይመፅእ ይፍታሕ፣ ኩሉ መፍትሒ ኣለዎ። ኣብቲ ሓሳብ ግን ደባእስ ነገር የለን። ሰብ ስለ ዝተዛረበ እሱ እንድሕር ዳ ርእይቶ ሂቡ እስከ ስማዕ፣ ኣነ ከዓ ደሓን ኣይሓተኩም እኳ ርእይቶ ኣብቲ ኣብ ትግራይ ተኻረየ ጀኖሳይድ ህዝቢ ትግራይ ድዩ ድሒኑስ ህወሓት እዩ ድሒኑ? ሲምፕል ርእይቶ እስከ መን እዩ ድሒኑ? ህዝቢ ትግራይ ንህወሓት ድዩ መይትሎም ዋላ ንመሰሎም? ህዝቢ ትግራይ ኣበሳ ድበሃል ኣይነበሮን ኣብቲ ድሓለፈ 27 እምበሺ ደኣ ከም ድፅላእ እቶም ድበዝሑ ድቃወምዎ ዝነበሩ ንህወሓት ከዓ ብደምሒት ድፍለጡ ልዕሊ 40,000 መንእሰያት ተመሊሶም ካልኣይ ንዕኦም ድመትሎም ደድሓንዎም እዮም። እንድሕር ዳ ፖለቲካ ክትዛረቡ ትኽእሉ እዚ ተፈፂሙ ብዓይንና ድረኣና እዩ። በዓል ንትግራይ ኣትዮም ተቃወምቲ ነይሮም መሊሶም ከዓ ንህወሓት መይቶም ብሽም ትግራይ ድሒኖም። ኦኬ፣ እዚ ፖለቲካ እዩ። ከም ገለ ዓይነት ዘረባ ኣይኮነን። ኤማ እንታይ ይበሃል ግበር ዋላ ከክልተ ደቂቕ ገለ ወይ ሓንቲ ደቂቕ መግበራ እንታይ ኧረ 3 ደቂቕ ኣኽለና እዩ። እቲ ሰብ ተዛሪቡ እዩ ክሰምዕ ስለ ደይደለ ኩሉ መርሓውና ዝነበረ ሕጂ ያ ሕጂ እቲ ፖለቲካ ፅምዶ ኢላ ሓንቲ ወይ ሓፍትና ሕጂ ፅምዶ ትቕበሎ ዶ? እንድሕር ንሰላም ኮይኑ ዳ ኩላህና ንቕበሎ። ንሰላም ዝፀልእ ሰብ ኣሎ? ብዓንቱ እቲ ኩናት እንታይ ዶ የድሊ ነይሩ እዩ? ካብ 1998 ኣትሒዙ ያ ሰላም ደምፅእ ደበለ ኩሉ ሰብ ይፅበሎ። ግን ባህርያቶም ናይ ሰላም የብሎምን። ደዋግእ ነገር ስለ ደይነበሮም ተኾሊፍና ዶ ገለገለ ንፅንተት ስለ ዝተበገሱ ብሕልፊ ሻዕብያ ብባህሪኹም እዩ። ህወሓት ከዓ ዝገደደ። ሕጂ እዞም ሓይልታት እዚኣቶም ተሰማሚዖም እኳ ብሓንሳእ መይቶም ከብቅዑ ብሓንሳእ ክረዳድኡ ደይከኣሉ ሲ ንመን እዮም ሕጂ ነቲ ዞባ ሰላም ከምፅሉ? ሕጂ እቲ ሽግር ናይቲ ህዝቢ ናይ ክልቲኡ ብምብቃዕ ናይ ክልቲኦም እዩ ድፍታሕ። ንኤርትራ እንድሕር ህግደፍ ጠፊእላ፣ ንትግራይ እንድሕር ህወሓት ጠፊእላ፣ እቲ ሽግር ኣብቂዑ ኣሎ ማለት እዩ። እቲ ናይ ኣቢ ደሎ ዕብድብድ እሱ ድሓን ኣይነብሎን። ካልእ ኣርእስቲ ከይገፍሓና ከዓ ኣንውሕሃልና ከይትብሉ እምበር ብዙሕ ምተዛረብና ነርና። ስለዚ ፖለቲካል ኢሹ ናይ ኢትዮጵያ ኢህወደግ 27 ዓመት ኣብ ስልጣን ከሎ ገለ ነገር ነብሱ ደድሕን ከኽእሉ ክገብር ጽናሕ ጽናሕ ኣንተ ጽናሕ እንዶ እማ ተኾንካ ካብ ዓብይካ ካብ ኩሉ ኣነ ንስኻን የዕሩኽ ኢና ካብ ቀደምና። ሕጂ ዋ ከማኻ ዝኣምሰለ ዓርኪ የብለይን። ግደፍ ጥራይ ክበላሸወኒ። ካብ ብሩህ መጻኢ ትሒዝና። ሕጂ እንታይ እዩ ህዝቢ ትግራይ ንህወሓት ኣድሒንዎም ድብል ኣነ መርገጽ ኣለኒ 100%። ግን በንጻሩ እዩ ክኸውን ነይርዎ። ህወሓት ኣብ ስልጣን ከሎ ኢህወደግ ከሎ ንህዝቢ ትግራይ ዋልታ ክኾነ ነይርዎ፣ ከም ደይድፈር ክኾነ ዝነበሮ በቲ ስልጣን ሒዝዎ ነበረ። ተጸላኣይ ኣንተ ትገልጽዎም ነርኩም። ጽልኢ በዓል ዳንኤል ክብረት ካበይ ኣምፅሞ? ጳጳሳት ከይተረፉ ካበይ ኣምፅሞ? እቲ ኣብ ትግራይ 2010 ዝረኣናዮ ንህዝቢ ሲ መራሕቲ ሃይማኖት ኩናት ክባርኹ ተራእዩ ይፈልጥ ነይሩ። እንድዒ ርኢና ይንፈልጥና መጀመርታ ግዜ ደየለ ነገር ማለት እዩ ኩሉ። ሕጂ ልዕሊ ሸውዓተ ድየን ሓሙሽተ ሃገራት ተሳቲፈንኦ ከምዚ ዓይነት ህልቂት ኣይተረኣየን ዓመፅ። እዚ እቲ መፍትሒ ዳ እንታይ ተትብለኒ ሕጂ ኣነ ተጋሩ ናብዚ ሄግስ እዮም ክመርሕዎ ዘለዉ ነቲ ጉዳይ ነቲ ጀኖሳይድ ንኣብን ንኢሳያስን ሒዞም ምሽ ክፃመድዎም ናብ ዓለማዊ ክራይም ኦፍ ዎር ኣብኡ ከርእይዎ እዮም ነይርዎም እቲ ድብል ርእይቶ እዩ ነይርኒ። ድሓን ነዞም ኣሕዋትና ዕድል ክንህብ ዕድል ተሂብካና ድሓርካ ኣየዛረብካንን፣ ፋሕፋሕ ኣቢለያ፣ ግን እስ ኦኬ፣ ኣኽለኒ። ኖ፣ ኖ፣ ናተይ ሪጋ እዩ። ሓንሳብ ዛረቡና ኩልኹም። ምስ ጥዕና እኹል እዩ ንዓይ እኳ፣ ብዙሕ ከዓ ተዛሪበ እንደ ደይኩሎ ኮይነ። ኖ፣ ኖ፣ ሓንሳብ ጥራይ ድሓን እዩ። ክልተ ነገራት እየን ኣነ ክነግረኩም። በዚ ንስኻትኩም ትሓስብዎ ዘለኹም ኤርትራውያን፣ ሓንቲ ዋላ ንሓንቲ መዓልቲ ቴንዳ ተፅልል ዳስ እውን ክትሰርሑ ኣይትኽእሉን እዮም። ዋላ ንስኻ ሕጂ ትዛረብ ዝፀናሕካ፣ ቅድመኻ ዝዛረብ ዝፀንሐ ከማኻ ዝኣምሰሉ። ዛት ኢዝ ዋይ ከዓኒ ተወዲብኩም ኣብ ሓንቲ ክትጥመሩ ሓሳባት ስለ ዘይብልኩም እዩ። በዚ ንስኻትኩም ትዛረብዎ ዘለኹም ዘረባ ድሕሪ ሚልዮን ዓመት እውን ካብ ሽግር ኣይትወፁን እዮም። እመኑኒ፣ ድሕሪ ሚልዮን ዓመት እመኑኒ ይብለኩም ኣለኹ። ካሊእ ገዲፍኩም ክትመሃሩ ጥራይ ዘለኩም። ብጣዕሚ ኣሕዛኒ ዝኾነ ዘረባ ኢኹም ትዛረቡ ዘለኩም። ኣሕዛኒ። ንሕና ከም ህዝቢ ሃገር ክንሰርሕ ኣይንኽእልን። ከም ህዝቢ እውን ፓርላማ ክንፈጥር ኣይንኽእልን። ከም ህዝቢ እውን ተሰሪዕና ክንከይድ ኣይንኽእልን ኢና። ንስኻትኩም ትዛረብዎ ዘለኹም ውዳቤ እንታይ? ንኣብነት ዝሕዝነኒ ዘረባ ኣሎ። ንሕና ክንድኡ ዝኣክል ስቕ ኢልካ ስራሕ ስራሕ ኣቢልካ ዝኽየድ እንተዝኸውን፣ ንሕና ስራሕ ስራሕ ኣቢልና እንተኾይና ነቶም ዝዕምፁና ዘለዉ ዘይንስዕሮም። ንስኻ ሲ እመነኒ፣ ንስኻ ሰበይትኻን ደቅኻን ሓፍትኻ ኣዴኻ ሓውኻ ጠፊእኹም ከም ዘለኹም ፍሉጥ እዩ። ክንድኡ ዝኣክል ስቕ ኢልካ ዝከኣል እንተዝኸውን፣ ዋ፣ እዞም ሰባት እዚኣቶም ሮቦት ድዮም ወይ ከ እንታይ እዮም? ሰብ ከማኻ ዘተንፍሱ ዶ ኣይኮኑን? ዓለም ሙሉእ፣ ዓለም ሙሉእ መፂኡ ከጥፍኦም፣ ኣብ ኢትዮጵያ ዘላ ሓይሊ ብምሉእ ንዕኦም ከጥፍኦም፣ ብገንዘብን ብጥሜትን ዓፅዩ ክሞቱ ብጥሜት። እዞም ዝረኣኻዮም ትማሊ ዶ ኣይኮኑን ንሳቶም ብጥሜት ክሞቱ? እቲ ፕላን ኣይትርድእዎን? ዋ፣ ብጣዕሚ ሕጂ ስለምንታይ እዮም ከምኡ ዝገብሩ ዘለዉ ንዝብል ሕቶ፣ ስለምንታይ እዮም ከምኡ ዝገብሩ ዘለዉ? እቲ ሓይሊ ንሱ ዝሓየለ ስለ ዝኾነ እዩ። ነቲ ዝሓየለ ከኣ ከጥፍዎ ተረጊፁ ክኸይድ ክኽእል ኣለዎ። ጫማ ኮይኑ ክኸይድ ኣለዎ። ጫማ ኮይኑ ክኸይድ እንድሕር ኮይኑ፣ እዚ ሓይሊ እዚ ኢንተረስት ናይ ዓረብ ኣይገብርን እዩ፣ ኢንተረስት ናይ ካልእ ሃገራት ኣየማልእን እዩ። እቶም ኢትዮጵያውያን ሎሚ ኩሎም ተጋጊና ኢና፣ ዘይፍንቀል ደንጎላ ፈንቂልና ባዕልና ኢና ኣብ ምባል በፂሖም። ግን ክመልስዎ ይኽእሉ ዶ ኣይክእሉን ዝበሃል ሕቶ፣ እዚ ካብቲ ቀንዲ ፀገም ማለት እዩ። ስለዚ ሕጂ ኣነ እንታይ እዩ ዝርእየኩም ዘለኹ? ክትመሃሩ ይትኽእሉን ኢኹም። ኣነ ስቕ ኢለ ደክም ምህላው ኣነ ሎም ኣረጋጊፀ። ናይ ብሓቂ እዚ ህዝብስ እንታይ ኮይኑ እዩ ዘይሰምዕ? ለከ እቲ ንስኻትኩም ትዛረብዎ ዜሮ ምዃኑ እኳ ሕጂ ትስተውዕል ዘለኹ። እንታይ ይኸይድ ኣሎ? እንታይ እዩ ኣጋጢሙ? እንታይ እዩ እቲ ፖለቲካ? ከመይ እዩ? ዋላ ነቲ ሻዕብያ ወላ ሓደ ዝፈልጦ ሰብ ዘየለ፣ ዋላ ነቲ ህዝባዊ ግንባር፣ ነቲ ወታደር ኮንኩም ትኸድዎ ዝነበርኩም፣ ነቲ ሻዕብያ ኢና ኢልኩም ኣብኡ ወታደር ኮንኩም ትኸድዎ ዝነበርኩም ዋላ ሓንቲ ትፈልጥዎን። ከም ሰብ ዘይትፈልጥዎ፣ ከመይ ገይሩ ይሰርሕ፣ ከመይ ገይሩ ይውደብ፣ እንታይ እዩ ዘለዎስ ተዛረብ እንተልካዮስ ዋላ ሓደ ዝፈልጦ ሰብ ዘየለ። በስመ ኣብ ወወልድ ወመንፈስ ቅዱስ። ኣቱም ሰባት ጌጋ ኢኹም ትዛረቡ ዘለኹም። ጌጋ ስለ ንዛረብ ኢና ክንእከብ ዘይከኣልና። ጌጋ ክንዛረብ ስለ ንዛረብ ሓሳባት ስለ ዘለና ፋሕ ኢልና ዘለና። ኣሕዋት፣ ንሕና ውሕዳት ህዝቢ ኢና። እታ ግደፈና ንስኻ ስኢልካ። ዋ፣ እንታይ ኣፍሊጥካ እዩ? ሳክት ስኢሉ እዚ ከዓ። ስለዚ ሕጂ ጌጋ ስለ ዘለና ንሕና ውሕዳት ህዝቢ ኢና። ኣሕዋት፣ ውሕዳት ህዝቢ እንተገለል ኣብ ሓንቲ ነገር ኮፍ ምተኣከብና ነርና። ሓሳባትና ስለ ዘይስጡም፣ ሓሳባትና ስለ ዘይብልና ኢና። ዋ፣ ስለዚ ሕጂ ኣብ ትግራይ ዘሎ ሓይሊ፣ ሕጂ እዚ ንስኻ ትብሎ ዝነበርካስ ህዝቢ ትግራይ ድዩ ህወሓት ኣድሒንዎ? ስለምንታይ እዩ ህዝቢ ትግራይ? ህወሓት እኮ ህዝቢ ትግራይ እዩ። ፖለቲካ ናይ ህዝቢ ትግራይ እኮ እዩ ህወሓት። ይርዳእኩም ኣሎ ድዩ እንታይ ትዛረቡ ኣለኹም? ህዝቢ ትግራይ ዝደልዮ ፖለቲካ እኮ እዩ ንሱ። ዋ፣ እንታይ ዓይነት ትግርኛ እዮም እዞም ሰባት ዝዛረቡ? ኣነ እንታይ ዓይነት ቋንቋ ኢኹም ትዛረቡ? ህዝቢ ትግራይ ዝደልዮ ቋንቋ ፖለቲካ ናይ ህዝቢ ትግራይ እኮ እዩ እቲ ህወሓት። ህወሓት ዝበሃል ካበየናይ ኣፃድፍ ናይ ኣፍጋኒስታን ድዩ መፂኡ? ወላ ከም ምንታይ ኢኹም ትርድእዎ ዘለኹም? ስለዚ ሕጂ እቲ ህወሓት ዝበሃል ፖለቲካ እዩ። እቲ ፖለቲካ ንሱ ከዓ ናይ ተጋሩ እዩ። ስለዚ ሕጂ ተጋሩ ከዓ ናይ ገዛእ ርእሶም ፖለቲካ ኣለዎም ኣሕዋት። እቲ ናይ ገዛእ ርእሶም ፖለቲካ ድማ ከመይ እዩ ንዕኦም ከውሕሶም ዝኽእል፣ ንዕኦም ክውድቦም ዝኽእል፣ ንዕኦም ፖለቲካዊ ውሕስነት ክህቦም ዝኽእል እዩ። ንሱ እኳ እዩ እቲ ፖለቲካ፣ ንሱ እኳ እዩ ሚሊታሪ ሰሪሑ ዘሎ። እቲ ፖለቲካ ንሱ እኳ እዩ ህዝቢ ሓሳባቱ ክገልፅ ኣብ መቐለ ፈጢሩ ዘሎ። ንሱ እኳ እዩ ፀጥታ ፈጢሩ ዘሎ። ንሱ እኳ እዩ ኩሉ ነገር ኮይኑ ዘሎ። እቲ ፖለቲካ ንሱ እኳ እዩ ነቶም ህዝቢ ማእዚንዎም ዘሎ። ነቲ ንኣብይ ምእታው ከሊእዎ ዘሎ ንሱ እኳ እዩ። ወለ እንታይ ኢኹም ኣንታ ትዛረቡ ዘለኹም? ስለዚ ሕጂ እዚ ነገራት እዚ እንድሕር ዘይርዳእኩም ኮይኑ፣ ኣነ ዘይምርዳእኩም ኣይኮነ ንዓይ ዝገርመኒ ዘሎ። ዘይምርዳእኩም ኣይኮነ እሞ። ኤማ ሶሪ ክንዛረብ። ሓንሳብ ኣይትዛረብ። እንታይ ክትዛረብ ኢኻ? እንታይ ክትዝረብ ስለ ዘለካ ኢኻ ትዛረብ? መሕፈረት። ኣነ ምህረኩም ኣለኹ፣ ንስኻ ክትዛረብ እንታይ ትዛረብ? ንስኻ ሰምዒ ሰሚዐካ እኮ፣ ንስኻ ከዓ ዝገደድካ። ሕጂ ኣሕዋት ተወደቡ ኢልና ምውዳብ ኣቢኹም ዘለኹም ሓሳብ ስለ ዘይብልኩም እዩ። ውዳቤ ሓሳብ እዩ። ሓሳባት እዮም ውዳቤ። ተኣኪብኩም ከመጣል ኢኹም ትኸዱ። ከመጣል ተኣኪቡ ዝኸይድ ከዓ ፋሕ እዩ ዝብል። ሃየ ኣብዚ ነርና ከምዚ ነርና። ስለምንታይ ትእከቡ ኢኹም? ሓሳብ የብልኩምን። ሕጂ ንዓይ ክትፈልዩኒ ትደልዩ ዘለኹም እቲ ኣነ ዝኸዶ መስመር ሓሳብ ስለ ዝኾነ ኩልኹም እታ ኣነ ዝኸዳ መስመር ከተጥፍዋ ትድቃስ ሲኢንኩም እምበር እታ ኣነ ዝኸዳ ዘለኹም መስመር ሓሳብ፣ ሕጂ ሓሳብ የብልኩም። ንስኻትኩም ምስ ብልፅግና ክትከዱ ምብቃዕኹም ብልፅግና እንታይ ዓይነት ስርዓት ምዃኑ ኣይትፈልጥዎን ኢኹም። ኦኬ፣ ሓሳብ የብልኩምን። ስለዚ ሕጂ ኣይትሓዙለይ ተስፋ። ኣነ ተስፋ ዝቆረፅኩሉ ምሸት ኢሎም መዓንቲ ተስፋ ዝቆረፅኩሉ። ኖ ኖ፣ ኣጆኻ ኤማ፣ ረስዓዮም ጥራይ፣ ወዲ ምዃንና ጥራይ። ኖ ኖ፣ ኩሉ ህዝቢ። ኣጆኻ ኤማ፣ እንታይ ሓሳብ ሓሳብን ኣጆኻ ኣጆኻ። ማለት ኩሉ ህዝቢ እንታይ መሲልኩም? ምክንያቱ ህዝቢ ትግራይ ዘሎ፣ ኣብ ትግራይ ዘሎ ፖለቲካ ጅግንነት ናይ ህዝቢ ኣነ ክነግረካ፣ ህወሓት ዋላ ከምዚ ታይም ቦምብ ተተኩሳ ዋላ ተፈንጂራ እንተትኸይድ ኣነ ከመስግና ጥራይ እየ ዝኽእል። እመኑ ክሓዱ ምሽ ከምዚ ንስኻትኩም ትዛረብዎ ዘለኹም ዘረባ ታይም ቦምብ ኮይና ተተኩሳ ዋላ ተፈንጂራ እንተትኸይድ ንዘለኣለም እንዳመስገንኩዋ እየ ክነብር። ምክንያቱ እቲ ፖሊሲ ናይ ሃገራት ኣዕራብ ዝነበረ፣ ናይ ሃገራት ኣዕራብ ዝነበረ ንቀርኒ ኣፍሪቃ ክወርዎ ዝሓሰቡ ህወሓት ከተድሕኖ ብምኽኣላ ሎሚ ኩሉ ህዝቢ እቲ ህወሓት ትቃለሶ ዝነበረት ቃልሲ ፋኖ ይቃለስዎ ኣለዉ፣ ተጋሩ ይቃለስዎ ኣለዉ፣ ንሕና ንቃለሶ ኣለና፣ ካሊእ ይቃለስዎ ኣለዉ፣ ክስዕርዎ እዮም። ኩሎም እቶም ዓመፅቲ ከዓ ፋሕፋሕ ኢሎም እዮም። ክትርድእዎ ፈትኑ። ዋላ እዛ ህወሓት ትብላ ዘለኹም ታይም ቦምብ ኮይና ዋላ ተፈንጂራ ዋላ ኣብ ክትምለሰሉ ዘይትኽእል ደረጃ ዋላ ትብፃሕ ዋትኤቨር ክትፈልጥዎ ዘለኩም ማለት እዩ። ስለዚ እቲ ኣብ 2018 ኢሳያስ ምስ ኣብይ ኣብ ስዑዲ ዓረብ ከክንዲ ደንጎላ ደናጉላ ዝኾነ ወርቂ ዘይሰርሕዎ ዝተሰለምዎ ዝነበረ ፕሮጀክት ክትፈልጥዎ ክትክእሉ ኣለኩም። ነዚ ዘምከነ ሓይሊ ህዝቢ ትግራይ ከነመስግኖ ክንረድኦ ኩልና ቀርኒ ኣፍሪቃ ዘለና ነቲ ንሱ ዝኸዶ ዘሎ ቃልሲ ክንቃለሶ ጥራይ ዘለና፣ ምሽ ክሪቲክ ክንገብሮ፣ ምሽ ዝንቀፍ ነፊዕናስ ነቕፈታ ክንሕግዞ ጥራይ ዘለና ጎይና። እቲ ንሱ ዝቃለሶ ዘሎ ቃልሲ ክንበርትዖ ክንከይድ። ፐርኬ ትሪእዎ ኢኹም ዘለኹም ኣብ ቀርኒ ኣፍሪቃስ እንታይ እዩ ዝፍጠር ዘሎ፣ እንታይ ዓይነት ኣካይዳ ይኸይድ ኣሎ ክንርድኦ ክንክእል ኣለና። ስለዚ ሕጂ እቲ ሓፈሻዊ ክንደማመፅ ኣለና ኣሕዋት፣ ናይ ብሓቂ ክንደማመፅ ክንክእል ኣለና። ኩነታት ኣካይዳ እዚ ኣብ ኣስመራ ዘሎ ስርዓት ብነብሱ ንግሆ ክወፍር እንከሎ ነዚ ህዝብናን ንሃገርናን ከጥፋእ ሰራሕተኛ ናይ ሰብ ባንኪ ወነንትን ሰራሕተኛ ናይዞም ወነንቲ ነዳድን ኮይኑ ካልእ ቁም ነገር ዘይብሉ ሰብ እዩ። ኤርትራ ትበሃል ሃገር ሰብ ዘይብላ ክገብራ ምድረ በዳ ንክቕይራ ዝመሓለ ዕጥቂ ዝዓጠቐ ሰብኣይ እዩ። እመኑ ክሓዱ እሞ ሓሳባቱ ኢሳያስ ኤርትራ ሃገር እያ፣ ሃገር ክትከውን ኣይትኽእልን እያ፣ ነብሳ እውን ኣይትኽእልን እያ ኢሉ ንኣዲስ ኣበባ ክኸይድ ምሕኮቱ ሰይሮም ዝመለስዎ፣ ናብታ ዝፀልኣ ቦታ ዝመለስዎ ተጋሩ እዮም። ህወሓት እዮም ከዓኒ ክትፈልጡ ዘለኩም። ሕጂ ንዕቐት ሎሚ ኩሉ ሓሳባቱ ተኾሊፍና ዝበሎ ዘርባዕባዕ ኢሉ ንዕራብ ሓግዛኒ ተደሊኽን ውሰድኣ ኤርትራ፣ በቃ ግን ሓግዛኒ ንስኻትክን ድሌትክን ግበራ ብምባል በፂሑ። እዚ እኮ ስረ ናይ ተጋሩ እኮ እዩ። ሕጂ ንሕና እታ ቦታ ንዝተሰዓረ ንኢሳያስ ዝተሰዓሮ ቦታ እታ ንሳ እያ፣ ብካልእ ቦታ ኣይትስዕሮን ኢኻ እንተበልናኩምስ ናይ ህልኽ ጌርኩሞ፣ ሃየ ከዲዕኹምና፣ ሃየ ከምዚ ኮይንኩም ክትብሉ ሕንጪ ምንጪ ዘረባ ክትዛረቡና ክንዲ ነገራት ትርድእዎ ናብቲ ንሱ ጀኖሳይድ ዝገበሮ ቦታ፣ ናብቲ ንሱ ንስኻ ዘይትትስኣሉ ቦታ ንኣዲስ ኣበባ ንክትከዱስ ሸም እኮ እዩ። ንሱ ደኣ ዝዕውት ነይሩ ተዝኸውን ንሱ እንዲኡ ነይሩ ቅድመኻ ቀዲምካ። 70,000 80,000 ቆልዑት ኣናእሽታት ቆልዑት እኮ የጥፊእሉ ንሱ። ተንኮልኩም ኣንቶም ኣሕዋተይ ዘይትረዳድኡ። ተዛረቡ ተዛረቡ ይኣኽለና ድሌትኩም ተዛረቡ። ሕና Thank you። ሓንቲ ግዜ ሶሪ ኣነ ክዛረብ ኤማ። ሓንሳብ ሓንሳብ ኤሪ። ገለ ትብል ነርካ ኤማ። ሓንሳብ ሓንሳብ ኤሪ። ኣብዚ ነዊሕ ኣይተዛረብካን ዲኻ? ሓቢርና ኣለና ክንወርድ ኢና። ሓንሳብ ሕጂ እንዲኻ ኣቲኻዊ። ሓፈሻዊ ኤማ በዚ ዝወሃብ ዘሎ ርእይቶ ገለ ናይቲ ሰብ ገለ ገምጊምካ ናይ ገዛእ ርእሱ መበል እምበር ብዙሕ ሳይ ክትቦ የብልካን። ሓፈሻዊ ግን ኣነ እንታይ ክብል ደልየ፣ ኤርትራውያን ጉዳይና ክንፈትሕ ንኽእለሉ መገዲ ካብ ዝኾነ ይኹን ስምዒት ወፂእና እዚ ኣብዚ ዞባና ዘሎ ፖለቲካዊ ብርጉእ መንፈስ ተዘይ ተረዲእናዮ ተዘየንቢብናዮ ክንዕወት ኣይንኽእል ኢና። ካብቶም ቀዳሞት ቅድሚኡ በዓል ሃብቶም ክዛረቦ ዝጸንሐ ህወሓት ኣብ ስልጣን ከላ 20 ገለን ዓመት ዝተፈጠረ ውድባት ነይረን እየን። ብሕመቕ ንህወሓት ኣይኮነን እቲ ዝነበረ ሽዑ። ናትና ናይ ኤርትራውያን ሽግራት እዩ። ናይ ውልቃዊ ጥቕሚ ኣብ ሓደ ፓርቲ ወይ ኣብ ሓደ ውዳበ ዝመጽእ ኤርትራዊ ኣብ ስልጣን ከመይ ገይሩ ይመጽእ ጥራይ እዩ ድሓስብ እምበር ናይተን ዘለዋ ውድባት ሓሳብ ኣማእኪሉ ናይ ኩሎም ኣወሃሂዱ ነቲ ስርዓት ሓደ ጸላኢ እዩ ዝብሎ ከመይ ገይሩ ከውድቆ ዝሓስብ ጥርናፈ ኣይነበረን። ህወሓት ደኣ 20 ገለን ዓመት መድረኽ ፈጢራ፣ ቦታ ፈጢራ፣ ሰራዊት እውን እኮ ነይሩ እዩ፣ ዝሓዛ ነይረን እየን። ግን ከም ፈረስ ተራጊሕኻ ምውፃእ ተዘይኮይኑ፣ ሽሮኦምን ጥሕኖምን ክሽቅጡ ተዘይኮይኑ እምበር ንህዝቢ ኤርትራ ከድሕኑ ኣይኮነንስ፣ ነቲ ካብ ኤርትራ ካብቲ ኣፍ ሓርገጽ ሃዲሙ ዝመጸ ኤርትራዊ ኣብ ኢትዮጵያ ከማን መጽለሊ ንክረክብ ምስ ኢትዮጵያ ዝነበሮም ዲፕሎማሲ ከማን ገይሮም ከድሕንዎ ኣይከኣሉን። እዚ ኩሉ ንኤውሮጳን ንኣሜሪካን ዝኸደ መንእሰይ ኣብ ኢትዮጵያ ዝነበሮም ዕድላት ፈጢሮም ሒዞምና እንተዝኾኑ ነይሮም ኣብዚ ኩሉ ሽግርን መከራን ኣይምበጽሓናን። ግን እንታይ እዩ ጸገም? ናይ ውልቃዊ ጥቕሚ እዩ። ኩናማ በሎ ሳሆ በሎ ብብሄረን ኩለን ሓንቲ ብሌን ድያ ዘይተጠርነፈት ነራ ትግረ ትግረ ሓንቲ ትግረ ትበሃል ብሄር እያ ዘይተጠርነፈት እምበር ኩለን ነርወን እዩ። ናይ ትግርኛ ፓርቲ ግደፎ ከም ሑፃ ባሕሪ እዩ ተጫጭሑ ነይሩ። እዚ ኩሉ እዚ ዓቕሚ እዚ ኣብ ሓደ ንክመፅእ ብዲሞክራሲያዊ ናቱ ንጥፈት ገይሩ ብናቱ ርድኢት ገይሩ ክመፅእ ዳኣላ ህወሓት መድረኽ ፈጢራትሉ እምበር ከምዚ ናይ ኤርትራ ምስ ሻዓብያ ህወሓትን ሻዓብያን ሓደ እየን ትብልወን ከምኡ እንተትኾን ነይራ ሻዓብያ እንታይ ገይርወኒ ሰበን ጉንበት በልዎ ኦነግ በልዎ እተን ተፈላለያ ናይ ኢትዮጵያ ፓርትታት ዝነበራ ህዝቢ ኤርትራ ደም ክሳብ ዘጉስዕ ብኣፉ ዓፅዩ ማይ ከይሰቲ ደም እንዳነብዐ ንዓኣቶም ግን ባንን ፊኖ ዝተፈላለየ ዓይነት መግቢ እንዳመገበ ኣብ ሓደ ጠርኒፉ ጨቢጡ ብሓይሊ ናቱ ጫማ ከም ዝኾነ ኣሚኑ ኣብ ኢትዮጵያ እንታይ ይገብር ነይሩ ትሪእዎ ነይርኩም። ህወሓት ከምዚ ዘይኮነት ዲኹም ደሊኹም? ኤርትራውያን ባይዘወይ ሓደ ገጽ ክንርድኦ ዘለና ብሓይሊ ኢና ንኣምን። ሓይሊ ከምኡ ገራ እንተትጨፍልቐን ነይራ ነተን ፓርትታት ኣብ ኢትዮጵያ ዝነበራ ምሓሸና። ኣነ ንሱ ዘይምግባራ ከማን ብሓደ ገጽ ይወቕሳ እየ። ምኽንያቱ ከምኡ ገራ ብሓይሊ ነተን ዝነበራ ውድባት ተጠቒማ ክሰምራ ወይ ድማ ጉሒፋ ክተጥፍአን ዘይምኽኣላ እቲ ሓደ ሽግር ኣብ ውሽጣ ኮይነን እውን ተቃወምቲ ናይ ሻዕብያ ተመሲለን ናቱ መጋበርያ ኮይነን ኣብ ምፍራስ ናይ ኢህወደግ ዓብዪ እጃም ዝገበራ ውድባት ስለ ዝኾና። ስለዚ ህወሓትን ሻዕብያን ሓደ እየን ኢልኩም ትሓስቡ ሰባት ፕሊስ ካብ ሓቂ ወፂኹም ኣብ ኩንነት ፕሊስ ደው በሉ። ውድባት ምዃነን እዩ ሓደ ድገብረን። ኣብ ኢትዮጵያ ዝዝረብ ፖለቲካዊ በልዎ ነቐፌታ ኩሉ ነገራት ገለሲ ኣብ ኤርትራ ከምኡ ሰሚዕኩም ትፈልጡ? ዋዛ ምስ ቁም ነገር ዝግበር ብዙሕ መልእኽቲ ዝሓልፍ ሽግር ናይ ህዝብኻ መግለፂ ምሕደራ ድዩ ኩሉ ፖለቲካዊ ነገራት ዝመሓላለፈ ኣብ ትግራይ ኣብ ኢትዮጵያ ኣብ ኤርትራ ከምኡ ኣሎ ኢልኩም ትሓስቡ? ሓደ እየን ኢልኩም ትኣምኑ ተኾንኩም ዳ ስለምንታይ ሻዕብያ ከምኡ ዘይፈቅድ? ስለዚ ክቡራት ኣሕዋት ሕጂ እውን ኤርትራውያን ሽግርና ክፍታሕ እንተኮይኑ ንሓቂ ከም ዘለዎ ብኩንነት ክንገጥሞ ክንክእል ኣለና። ካብ ህልኽ ወፂና ምናልባት ምሳይ ኣይትሰማማዕን እቲ ሓሳብ ግን የዋፀካ ዶ የዋፀካ ንሱ ክትሪኦ ክትክእል ኣለካ። ካልኣይ ኣብ ውልቀ ሰባት ኣይንእመን። ኣብ ውድብ ተፈላለየ ሰብ ካብ ተፈላለየ ኣውራጃ ክመፅእ ይኽእል እዩ። በውራጃ ወይ ወዲ ዓድኻ ስለ ዝኾነ ገለ ኣይትስዓቦ። ብሓቂ ወፅዓ ኣለካ ድዩ? ኣብ ህዝቢ ኤርትራ ወፅዓ ኣሎ ኢልካ ትኣምን ዲኻ? እዚ ምፃእ ግደፎ። ዘውራጃ ገለ እንዳገበሩ መስዋእቲ ከፊልና ክንደይ ከሲርና ህይወት ከፊልና ኣብዚ ኩሉ ሽግርን መከራን ከዓ ወዲቕና ኣለና ስቲል ናው ሕጂ ማለት እዩ። ስለዚ ኣብ ሰባት ኣይነምልኽ። ከምኡ እንተኮይኑ ካብዛ ናይ ኣያታትና ዘካየድዋ ቃልሲ ሳውራ ኤርትራ ዋላ ሓንቲ ፍልይነት የብላን። ኤርትራ ምስ ኣተና ክነተሓታተት ኢና ገለ እንዳበሉ መፂኦም እንታይ ገይርዎም ርኢናዮ እናሃለ ማለት እዩ። 30ን ገለን ዓመት ልዕሊ ክልተ ወለዶ ሕቂቖም ኣለዉ፣ ሰብ ኣጥፊኦም ኣለዉ። ስለዚ ሕጂ እውን ከም ኩንነት ዘለዎ ነቲ ሓቂ ክንገጥሞ ክንክእል ኣለና። ንሓቂ ሓንቲ መፍትሒ ክብላ ዝኽእል ኣብዚ ናይ ትግራይ ዘሎ ሕጂ ናይ ህወሓትን ናይ ሻዕብያን ፅምዶ ዝበሃል ዘሎ ምናልባት ኣቐዲመ ኢለ እየ ባህርያዊ እዩ። ምክንያቱ ህወሓት ከም መንግስቲ ኮይኑ ምርጫ ኣካይዱ ኣብ ዝሓለፈ ምርጫ ኣይተካይድን ኢኻ ብዝብል ምስ ኢትዮጵያ ፌደራላዊ መንግስቲ ኩናት ዘካየድዎ ዝተላዕለ ኩናት ጀኖሳይድ ኣብ ህዝቢ ትግራይ ተፈጸመ። ውዕል ፕሪቶርያ መፂኡ ተፈሪሙ። ውዕል ፕሪቶርያ ብዘይምትግባሩ ፌደራል ከዓ ጥልመት ስለ ዘጋጠመ ህወሓት ንህዝቡን ንነብሱን ዝድሕነሉ መገዲ ካብቶም ብዙሓት ጸላእቲ ዝነበርዎ ገሊኦም ፈተውቲ ንክገብሮም ባህርያዊ እዩ ፖለቲካ። ንህዝቢ ይጠቅም ዶ ይጠቅምን ካልእ ኮይኑ ህወሓት ዋላ ከም ውድብ ትገብሮ ዘላ ምስ ሻዕብያ ግን ባህርያዊ እዩ ፖለቲካ። እዚኣ ሕጂ ከምዚኣ እንዳገበሩ ከለዉ ህወሓት ብምሉእ ልቦም ንሻዕብያ ከይሃቡ ኣብዛ ሕጂ ሰዓት ንሶምን ህዝቢ ትግራይን ክድሕኑላ ዝኽእሉ ፋኖ በዚ ኦነግ ብኦሮሞ ዘካይዶ ዘሎ ምስ ፌደራል ኩናት ህወሓት ከዓ ምዕራብ ትግራይ ሕጂ ተድሕነሉ መገዲ ምዃኑ ኣነ ከስምረሉ ይደሊ። ምክንያቱ ሻዕብያ ሓንቲ ዕድል ረኺቡ ፋኖ ዓቕሚ ረኺቡ እንተወፂኡ 360 ዲግሪ ተጠውዩ ንህወሓት ክበልዓ እዩ ሻዕብያ። ምክንያቱ ሻዕብያ ህዝቢ ትግራይ ነብሱ ክኢሉ መሬቱ ከመሓድር ኣይደልን እዩ ብፍፁም ብጥራሽ። ኣብዚ ዞባ እዚ ንሱ ቀላሲ ኮይኑ ክወፅእ ስለ ዝደሊ ንህወሓት ሕጂ እውን ኣብ ዘይትኸውን ሰዓት ስለ ዘለቶ እዩ ክትከላኸለሉ ክተድሕኖ ስለ ትኽእል እዩ ተፀጊዕዋ ዘሎ እምበር ፈትይዋ ኣይኮነን። ወይ ንህዝቢ ትግራይ ኣብ ዝሓለፈ ጀኖሳይድ ስለ ዝፈፀመሉ ይቕሬታ ክሓቶ ደልዩ ኣይኮነን። እዚኣ ተጋሩ ሕጂ እውን ካብ ሙሉእ ተኣሽሙኹም ስምዒት ወፂኹም ሕጂ ተድሕኑላ መገዲ ናይ ምዕራብ ከማን እዚኣ ኢለ እየ ደኣምን። ተንኪዩ ኤማ። ኣብ ቀጻሊ። ኤኒወይ፣ እታ መጨረሻ ዝበልካያ ጽብቕቲ እያ። እታ ናይ መጨረሻ ግን ገለ መብዛሕትኡ ሰባት ከምኡ ይብልዋ እዮም፣ ከምዛ ንስኻ ትብላ ዘለኻ። ንሳ ግን ኣይኮነትን። ኣብ ትግራይ ዘሎ ሓይሊ ኣብ ዘበኑ ካብ መዋእሉ ከምዚ ሕጂ ሓይልዎ፣ እቲ ናይ ህወሓት እንድሕር ትርድእዎ ኮንኩም፣ ከምዚ ሕጂ ሓይሊ ረኺቡ ኣይፈልጥን። ከምዚ ሕጂ ዘለዎ ማለት እዩ። እዚ ማለት እቲ ፖለቲካ ሰንተር ግራቪቲ ናይቲ ቀርኒ ኣፍሪካ ኣብ ትግራይ እዩ ዘሎ። ተረድእዎ በጃኹም። ሻዕብያ ከምቲ ዝበልካዮ ህወሓት ደኺማ ነይራ ምዃና እንተዝፈልጡ ሓንቲ ሰከንድ ኣይጸንሑን። ኣብይ እውን ህወሓት ደኺማ ነይራ እንተዝኸውን ሓንቲ ሰከንድ ኣይጻወራን። በጃኹም። እሞ ምስ ዕፅዋን ክባን ከ ከምኡ እንዳበለ እንታይ የምፃሉ ሃስያ ንትግራይ ንዝብል ሕቶ ኣብቲ መጨረሻ ዝበልካዮ ትኽክል ሓሳብ እዩ። ምክንያቱ ክድንጉ የብሉን፣ ክፍደስ ክኽእል ኣለዎ እቲ ኣዲስ ኣበባ። ሕጂ ኣብ ኣዲስ ኣበባ ዘሎ ስርዓት ብሓይሊ ብረት እንድሕር ከይዱ ኢትዮጵያ ኣብ ኣናርኪዝም ክትከይድ እያ። ኣናርኪዝም እንታይ ማለት እዩ ንዝብል ሕቶ መንግስቲ ኣልብነት ማለት እዩ። መንግስቲ ኣልብነት ኣናርኪዝም ነቲ ሃገር ክመርሕ ዝኽእል እቶም ሓይልታት ሕጂ ኩሎም ምስ ብረቶም ምስ ዕጥቆም እንድሕር ኣትዮም ነቲ ሃገር ክሕዝዋ ኣይክእሉን እዮም። ስለዚ ሕጂ ኣትሊስት ሲሪየስ ኣነ ዝዛረበኩም ዘለኹ ኣትሊስት ፖለቲካ ክስራሕ ክኽእል ኣለዎ ወይ ህዝቢ ከዓ ናዕቢ ገይሩ ነቲ ስርዓት ከውርዶ ክኽእል ኣለዎ። ክልተ ነገር እዩ። ብዝበለፀ ግን እቲ ህዝቢ ናዕቢ ገይሩ ነቲ ስርዓት እንድሕር ኣውሪድዎ እቲ ሚሊታሪ ዘሎን እቲ ኣብ ደገ ዘሎ ይኹን ኣብቲ ውሽጢ ዘሎ ፓርላማ ነቲ ሃገር ክኾና ይኽእል እዩ። እንተዘይኮይኑ ብውግእ እንድሕር ኮይኑ እዞም ሓይልታት እዚኣቶም ግን ኣብ ሓደገኛ ዝኾነ ነገር ክትወድቕ ስለ ትኽእል ዛት ኢዝ ዋይ እቲ ግዜ ዝወስድ ዘሎ። ግዜ ብምውሳዱ ድማ ኣብ ትግራይ ሃስያ ይመፅእ ኣሎ። ሕጂ ክንርድኦ ንኽእል ኣለና። ሕጂ እዚ ኣገዳሲ ስለ ዝኾነት እየ ዝምልሳ ዘለኹ። ምዕራብ ትግራይ ክምለስ ክኽእል ኣለዎ። ተጋሩ ከዓ ቀልጢፎም ህዝቦም ከድሕኑ ክኽእሉ ኣለዎም። ድፍኢት ከዓ ንገብረሉ ኣለና። ሕጂ ንሶም ከዓ መሬቶም ክሕዙ ክኸዱ ኣለዎም፣ ህዝቦም እውን ከድሕንዎ ኣለዎም። ውግእ ክገብሩ እንድሕር ኮይኖም ግን እቲ ማሕበረሰብ ዓለም ከ እንታይ ክብል እዩ? ስለዚ ሕጂ እቲ ህይኮት ዝገብር ስርዓት እዚ እዩ ንኻይበሃሉ ከዓ ማሕበረሰብ ዓለም ከዓ ፀቕጢ ንኻይገብረሎም ወይ ሽግር ንኻይምፀሎም ከዓ ዝኾነ ነገር ክትገብሮ ክትክእል ኣለካ። እቲ ፖለቲካ ስኢልካ ንጎሆ ስኢልካ ዝግበር ኣይኮነን ኣሕዋት። በይንኻ ስኢልካ ትውድኦ ኣይኮነን። በርኬት ዓለም ናይቶም ሓያላት ስለ ዝኾነት ኣብዚ ብዝበለፀ መድሒን ህዝቡ ተንኪ ፅቡቅ ኢኻ። ግን ብዝበለፀ ክንዛረበላ ኢና እዚኣ እንተትመፅእ ፅቡቅ ነይሩ ካልእ መዓልቲ ምናልባት ኣገዳሲ ስለ ዝኾነ እታ መጨረሻ ዝበልካያ ክንዛረበላ ክነብርሃ ኢና። ንሳ ብዙሓት ሰባት ድንግርግር ስለ ትፈጥር እያ ማለት እየ። ቀፅሉ። ኦኬ፣ ኣለኹ፣ መፅእ እየ። ክንዛረብ ዶ ኤማ? ቀፅል ሃባ ኤሪፋ። እወ፣ ፅቡቅ ኤማ። ደሓን ብዝኾነ ግን ከይተውርደና ኤማ ክንዛረብ እንዲና። ንምንታይ ትወርዳ? ላላ፣ ምናልባት ሕጂ ኣብዚ ብዙሕ እንድዩ እንታይ ይበሃል ዘረባ ትገብሩ ዘለኹም። ብዝኾነ ብዛዕባ ናይ ህወሓት ክንዛረብ እንድሕር ኮይና ኣነ ሕጂ ኣብዚ ናይ ዝነበረ ኩናት ኣነ ኣብ ትግራይ እየ ነይረ። ኣብ ዛላምበሳ ማለት እዩ። ሕጂ እንተ ደኣ ዓንተቦ እውን ዘይትውደቡ ገለ መለ ትብል ነርካ። ንሕና ተወዲብና 500 መንእሰያት ኣብ ዛላምበሳ ነይርና። ካብኡ ሓሊፉ ተሪፉ እውን ኣብ ወርሒ ወርሒ ኣብ በዓለ ዝሄር ኣብ ካልኣይ ቤት ትምህርቲ፣ ካልኣይ ብርኪ ቤት ትምህርቲ እዮም ዝብልዎ እሶም፣ ኣብኡ ኢና ንርከብ ነይርና። ሕጂ ኣጋጣሚ እታ ኩናት ምስ ተወልዐት ግን ነቶም 500 መንእሰያት ነበርና ዝሃደመ ሃዲሙ፣ ዝተረፈ ተሪፉ ከዓ ንዓና ስለያ ኢሎም ኢና ሒዞምና። ድሕሪ ብዛዕባ ምስ ህወሓት ስኻይማ ምስ ህወሓት ብዙሕ ፍቅሪ ኣለካ። ብዛዕባ ህወሓት ክንዛረብ ተኾነ ብኸምኡ እየ ከይተውርደኒ ኢለካ። እንታ ተዛረብ ሃይነ ዘውርደካ ወዲ። ያ መኸረዳእካ ስለ ዝደለኹ እየ። ኣንታ ኣነ ይውርድኒ ስእልካ ልትዛረብ እንታ ክትረዳእኒ ኢኻ ስእልካ ተዛረብ። ኣይውርድኒ ኣነ እንታ ኮይኑ ዘውርደካ ኢድ ቀፅል። ላላ ኣይኮነን ኣይትሕረቕ ባ እሞ ሕጂ። ኣይሓርቕን እንተ ኮይነ ዝሓርቕ ከም ድሌትካ እናተዛረብካ ስቕ ኢልካ ካይትወርደኒ ገለ ትብል ተዛረብ ስቕ ኢልካ። ላላ ከም ድሌተይ ዳ ክዛረብ እኽእል እየ ዋላ ኣብ ናትካ ተዘይዛረብኩ ካልእ ገዛ ክዛረብ ስለ ዝኽእል ችግር የብሉን። ሓውና ከም ቃሕታኻ ተዛረብ። ኦኬ ፅቡቕ። ሕጂ እንታይ ይመስለካ እንተ ዳ ከምኡ ኮይኑ ሲ ንሕና ብዛዕባ ህወሓት ጥራይ እንድሕሪ ዳ ሕቕቕ ትብሉ ኮንኩም ሲ ናይ ንሕና እኮ ኣብ ቅድሚ ዓይንና ካብቶም ዝነበርና ውድባት ኣብ ቅድሚ ዓይንና ክንደይ ዝተረሸኑ ሰባት ርኢና ኢና። ስለያ ተባሂሎም ማለት። 500 ሰባት እንድሕር ነርኩም እንተኾንኩም ዘይትኸዱ ናብ ኤርትራ 500 ካብኡ ዝበዝሕ ካብኡ ዝውሕድ ቁፅሪ ደኣ ሓመድ ኣዳም ዘይኮነ 500። ስለዚ እንታይ ስለዚ ዘይትኸዱ ንዓድኹም ክትዋግኡ 500 እንድሕር በፂሕኩም ደኣ። 500 ስለ ዝነበርናስ ናበይ ክንኣቱ ማለት እዩ? እንታይ ክትገብር ዲኻ 500 በፂሕካ? ክንደኡ ዝኣክል ቁፅሪ እንድሕር በፂሕካ ደኣ ትኸይድ ትቃለሶ። እሞ ከይተፈቐደካ ዲኻ ትኣቱ እስኻ? ዋላ ሓንቲ ዋላ መሪቕካ ትኸይድ ናብ መሬት ዓድኻ ክንደኡ ዝኣክል እንድሕር በፂሕካ ደኣ። መሊቑና ዳ ኮንትሮባንድስ ኣብ ደስ ዝበለና ኣቲና በፂሕና ንመፅእ ነይርና እንዲና። ላላ የማ እንታይ ድዩ? ዘረባ እንታይ ስሙ ከምዚ ሓሳብ ዘለዎ ይመሲልኒ እምበር ክወርድ ስለ ዝኾንኩ ንእሽተይ ክብል እንታይ እዩ ክብል ዳርጋ ነዊሕ። ደሓን ይወድእ እሞኒ ደሓን ድሕሪ ትሕዝያ ደሓን ኩላትና ክንዓፅዎ ኢና ደሓን ቅልጥፍ ኢልካ ወድእ ደሓን። ላላ ኣይኮነን እንድሕር ዳ ከምኡ ኮይኑ ሲ ንሕና ሲ ዋላ ካብኡ ሓሊ እንታይ ይበሃል ከምዚ እታ ኩናት ምስ ተጀመረት ሲ ስለያ ገለመለ ተባሂሎም ሲ ብዙሓት ሰባት ካባና ተታሒዞም እዮም። እዎ ስለያ ነይሮም ክኾኑ ይኽእሉ እዮም ኣንታ ሓወይ። ስለያ ከመይ ጌርካ ከም ዝሰርሕ ትፈልጠኒ ኢኻ። ነይሮም ክኾኑ ይኽእሉ እዮም። ኣነ ባዕለይ ካብቶም ስለያ ተባሂሎም ተተሓዝኩ እንድየ። ንዓይ እንታይ ረኺቦምለይ ድዮም ሽዑ? ግደፎ ዛላምበሳ ዝፈልጦ ሰብ እንድሕር ልዩ ሲ ካብኡ ውርድ ኢልካ ዓዲ ገናሕ ትበሃል ዓዲ ኣላ። ኣብኡስ ንባዕልናስ ሒዞምና እዮም። ዋላ ሓንቲ ይረኸቡልናን። ብድሕሪኡ ግን ኣብ ቅድመና ግን ሰለስተ ሰባት ኤርትራውያን ዝረሸንዎም ኣለዉ። ከላ ስቕ በል በጃኻ ኢልካ ግደፈና በጃኻ ዘየለ ዘረባ ኣይትዛረብ። ብነብስኻ ሕርኩስ እንዲኻ ብቐደሙ እውን ከይትውርደኒ ትብል ነበርካ። ስቕ በል ስቕ በል ውረድ ሕጂ። ከላ ሕልኩስ ባዕልኻ መላጥ። ይምለጥ ይመለጥ ስቕ በል ብቐደሙ ንስኻ ስንካይ ጽቡቕ መዘናግዒ በሃፍ። ክችት ነከለና ሎቕማጽ ዋላ። ኮንፊደንስ ዘይብሎም ሰባት ኣነ ብጣዕሚ ዝገርመኒ እንድሕሪ ሓቂ ኣብ ህይወትካ ዘጋጠመ ኮይኑ ትፈልጦ ነገር እንተሊካ እንታይ ዘፍርሕ ኣለካ? ንምንታይ ከይተውርደኒ? እንታይ ተዛርብ ኣለካ? በቃ ትም ኢልካ ናትካ ታሪክ ተኮይኑ ሲ ዋይ ዕግሽግሽ ትብል። ፈሊጡ እንዲ እንታይ ይመስል? ንሰባት ክተፍቱ ኢልኩም ዘይተገበረ ዘይተባህለ ኣብ ዘይሓጢኣትኩም ክነግረካ ምናልባት ኣነ እማ ኣብዚ ዘለና ዋላ ደይንፈልጠካ ክንከውን ንኽእል ኢና። ኒክኔም ገርካ ኣቲኻ ዝፈልጡኻ ሰባት ብድምፅኻ ገለ ከም ዘለዉ ክርድኣካ ክኽእል ኣለዎ። ንህይወትካ እውን ዘይተገበረ ነገር ክትዛረብ ከለኻ ሪስክ ከም ትወስድ ክትኣምን ክትክእል ኣለካ። ምክንያቱ ዘይተገበረ ነገር ከም ዝተገበረ ገርካ ከተቕርብ ሰባት ክተፅልም ኣይትፈትን። ምናልባት እቶም ተረሽኖም ትብሎም ዘለኻ ሰባት ዝጠፍኡ ትብሎም ዘለኻ ሰባት ደቂ ሰባት እዮም። መን ኣጥፊኦሞም ኢሎም ተሓቲቶምኻስ ክትምልስ ትኽእል? እቶም ዘጥፍእዎም ከዓ ክሕተቱ እዮም። ስለዚ ፕሊስ በጃኹም በቃ ኩንነት ንዛረብ እስኪ። መድሕን ሓወይ ከምኡ ማለት ንሶም እንታይ እዮም ዝደልዩ? ነታ ህወሓት ሰብ ክፀልኣ ከምዚኣ ትገብር ሻዕብያ ኮይኖም እዮም ሕጂ ዝዛረቡ ዘለዉ። እቲ ናይ ስለያ ኣገላልፃ ርእይዎ እዚ። ስለዚ ሕጂ ነታ ህወሓት ሰብ ክፀልኣ ፕሮፓጋንዳ ዘርኡ በርኬ ንስኻ ምስኣ ዝምድና ከይትገብር፣ ህዝቢ ኤርትራ ምስ ህወሓት ዝምድና ክገብር ፖለቲካዊ ርክባት እንድሕር ገይሩ ክነቅሕ እዩ። ናይ ኣገባብ ናይ ፖለቲካ ክፈልጥ እዩ። ኣብ ጣውላ ኮፍ ክብል እዩ። ተፃዋርነት ከጥሪ እዩ። ይህን ምሂን ክብል እዩ። ጌጋታቱ ከዓኒ ቀስ ኢሉ ክርኢ እዩ። ንሓደ ዘረባ ከዓ ኮፍ ኢሉ ጣውላ እንዳተመያየጠ ክኸይድ እዩ። ድሕሪኡ እዩ ሽግሩ ክፈትሕ። ሓንቲ ወይ መድህን ፅቡቅ ትዛረብ ነርካ መድሕን፣ ክንዘራረብ ክንክእል ኣለና። ዋላ ማይክል ከምኡ ነይሩ። ቀፅሊ ክብራ፣ ምክንያቱ ካይንሕዘኪ ኣነ እውን ክዓፅዋ እየ ደኺመ ኣለኹ። እውን ከይዱ እዩ። ኣነ እኮ ሓሳብ ከም ዘይብሉ ተረዲእኒ ነይሩ እዩ እዚ ቆልዓ ማለት እዩ። ሓሳብ ክንዲ ዝህብሲ ከምዚ እኮ ኮይኑ እዩ፣ ከምዚ እኮ ኮይኑ እዩ ይብል ነይሩ። ብጣዕሚ እዩ ዝገርም። ማለት ሚዛናዊ ኣእምሮ እንድሕር ዘይሒዝካ ከቢድ እዩ። ናብቲ ሓደ ንምድላው፣ ነቲ ሓደ ንምስቃል፣ ንምውራድ ዘይኮነ፣ ብስሩስ ኣነ ከምዚ ኮይነ መፅየስ እንታይ ኣትሪፈ፣ እንታይ ትርፊ እኒሄኒ፣ ከምኡ ኮይነ እንተቐፂለ ኸ እንታይ እየ ክትርፍ ዝኽእል ኢልካ ነብስኻ ዘይምሕታት እውን እኒሄ ከምቲ ዝሪኦ ዘለኹ። ከምቲ ዝበልካዮ ግን ንሕወሓት ፀሊእና ንህዝቢ ትግራይ ንፈቱ ኢና። ህዝቢ ትግራይ ኣውቂዕዎ ዝኒሄ ሕወሓት እዩ። ብዙሕ ዝበሃሉ ነገራት ኢና ክንሰምዕ ኣምሲና። ኣነ ንሕወሓት ንምክልኻል ወይ ከዓ እንታይ ስሙ ኮይነ ዘይኮነስ እቲ ሚዛን ሓቂ ዝኾነ ሚዛን ክትስእን ከለኻ ብትኽክል እቲ ሕብረተሰብስ ኣበይ እኒሄ፣ ናበይ ከ ክኸድ ዝደሊ ብዝብል ኢኻ ትሪኦ ማለት እዩ። ስለዚ ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ እዚ ህወሓት ዝበሃል ዘሎ ፓርቲ ከም ፓርቲ ሃይሉ መጀመርያ ናብ ቃልሲ ክወፅእ ከሎ ንህዝቢ ትግራይ እዩ ወፂኡ። እዚ ኩላህና ጠንቂቕና ንፈልጦ ኩነት እዩ። ደቂ ሰባት እዮም ከዓ፣ እምኒ ወይ ከዓ ዕንጨቲ ኣይኮኑ። ንምንታይ እዩ ከምኡ ክብለኩም ደልየ? ዓንቶ እንታይ ይበሃል ነይሩ? ንህወሓት ክድሕን ተባሂሉስ ህዝቢ ትግራይ ፀኒቱ፣ ህዝቢ ትግራይ ከምዚ ኮይኑ፣ ህዝቢ ትግራይ ንህወሓት ኣድሒንዋ ምናምን ዝበሃል ነገር ነይሩ። ንሳቶም ንህዝቢ ትግራይ ይቃለሱ፣ ህዝቢ ትግራይ ከዓ ነቲ ስነ ሓሳብ ናሃቶም ደጊፎም እዮም ዝቃለሱ። እቲ ስነ ሓሳብ ንሱ እንተሪኢኹሞ ልዕሊ ክልተ ነጥቢ ምናምን ዝኸውን ህዝቢ እዩ ምርጫ ወሲዱሉ ኣብቲ መጀመርያ ማለት እዩ፣ እቲ ናይ ህወሓት ፓርቲ። ስለዚ ነቲ ህዝቢ ንሱስ ምስቲ ፓርቲ እናገበርካ ኢኻ ትወቕጦ ዘለኻ። ነቲ ህዝቢ ንሱ ነቲ ዝመረፀ ህዝቢ ክትወቕጦ ከለኻ እንታይ ኢኻ ትገብር ዘለኻ እውን ክርድአካ ኣይከኣለን ዘሎ። ልዕሊ ምንም ህወሓት ኣብ ኢትዮጵያ እዮም ነይሮም፣ ኣብ ኣራት ኪሎ ማለት እዩ። ነቶም ትብልዎም ሰባት ወይ ከዓ ነቲ ፓርቲ እንተዝደሊ ነይሩ እቲ ፖለቲካ ናይ ኢትዮጵያ ንመቐለ ክሳብ ዝመፁ ኣይፅበዮምን እዩ። ባዕሉ ዝኸኣለ ፖለቲካ ስለ ዝኾነ ግን ንዓኣቶም እቲ ጉዳይ ንሱ ፈፂሙ ንሳቶም ከምዚ ዓይነት ክፍፀመና እዩ ከይበሉ ዓድን ህዝብን ከመሓድሩ ክመፁ ከለዉ ንህዝቢ እንተወቂዕና እቲ ህዝቢ ከዓ ንዕኦም ክፀልኦም እዩ። ስለዚ እቲ ህዝቢ ብዘይ ፓርቲ ነትርፎ እሞ ካብኡ እቲ ናህና ፀወታ ንፃወት እዩ። እዚ ነይሩ። ገይሮሞ እዮም ከዓ። ክገብርዎ ከለዉ ግን ንሳቶም ንዓና ከጥፍኡ ዝተፃወትዎ ፀወታ ዓዲ የፍሪስሎም፣ ሃገር የፍሪስሎም። ሃገር ከፍርሰሎም ከሎ ንሕና ክንጠፍእ ንሶም ክነብሩ ድዮም ወይስ ኩላህና ኢና ክንጠፍእ ይርእይዎ ኣለዉ። እዚ ኩነት እዚ ይሪኦም ሕዚ እንታይ እዮም ዝገብሩ ዘለዉ? ደሓን ንግደፎም። ኣንቶ ኢማ ይገልፆ ነይሩ። በዲልና ኢና። ሕዚ ንሳቶም በዲልና ኢና ኢሎምሲ ነቲ ዘጥፍእዎ ህዝቢ ክመልስዎ ድዮም? ነቲ ዝገበርዎ ጀኖሳይድ ክመልስዎ ድዮም? ንዓና እዩ ዝምልከት፣ ንሕና ኢና ንዛረብ ምስኦም። ኣብዚ ውሽጢ እዚ ግን ዓላማ ፖለቲካይ ከፍፅም ይኽእል እየ ዝብል ሓይሊ እኒሄ ኣባኻትኩም እውን ንሪኦ ኣለና። ግን እዚ ክንብል ከለና እስኹም ሰባት ኢኹም፣ ንሕና ደቂ ሰባት ኢና። ክልቴና ማዕረ ኢና። እቲ ሓደ ነቲ ሓደ ይበልፆ፣ እቲ ሓደ ነቲ ሓደ ይንእሶ። ከምኣ እናኾንና ኢና ክንቅፅል እምበር ነምፆ መፍትሒ የለን እየ ዝብል ዘለኹ ኣነ። ካብ ከምዚስ ነብስና ምርኣይ ዶ ይሕሽን? ነብስኻ ምርኣይ ብጣዕሚ ዓባይ ነገር እያ። ነብስኻ ምፍላጥ፣ ልዕሊ ምንም ነብስኻ ምፍላጥ ብጣዕሚ ዓባይ ነገር እያ። ነብስኻ ዘይምፍላጥ ግን ኩሉ ግዜ እንታይ ይገብረካ? ባዕልኻ ንነብስኻ እንዳወፃዕካ እየ ትነብር። እዚ ንገብር ከይንህሉ ኣበይ እዩ ዘሎ እቲ ፖለቲካ፣ ናበይ ይኸደ ኣሎ፣ ብኸመይ ዝብል እንተንሪኦ ዝኩሉ ፀገም ኣይምመፀን። ስለዚ ኣብ ኢማ ዘሎ መትከል ፖለቲካ ተረዲእዎ እዩ ዝድግፍ ዝወቅስ። ዋላ እኳ ህወሓታዊ ኢኻ እንተበልኩሞ ግን ተነኣሰ እቲ ፀገማት ኣበይ ኣሎ፣ ብኸመይ ይፍታሕ፣ ብኸመይ ከይፍታሕን ዝብል ምስቲ ናይ ምዕራብ እውን ገሊፅዎ ነይሩ፣ ምስቲ ናይ ምዕራብ እውን ሃገራት እውን ገሊፅዎ ነይሩ። እስኻትኩም ኣብታ ውሽጢ ኢኹም ትኸሉ። እቲ ብጎኒ ዘሎ ፀገማት እንደውም ኣነ ብጣዕሚ ዝገረመኒ ነቲ ህዝቢ ትግራይ ኢኹም ትጥምቱ እምበር ብጎንኹም ዝመፅእ ዘሎ ነገር ኣበይ ውሽጢ እውን ኣለኹም ኣይትርእይዎን ኢኹም። እቲ ብጣዕሚ ዝገርመኒ ማለት እዩ ነብስኻ ዘይምርኣይ ዝበልክዎ እውን ኣብኡ እዩ። ንስኻ መጀመርያ ሰሪዕኻ ከጥፍኦ ኣለኒ ኢልካ ዝሰራዕኻዮ ነገር እኒኤካ። ንዕኡ ክተጥፍኦ ከለኻ ግን ንዓኻ ሓልዩ ከዓ ከዘጥፍአካ ከዓ ምሳኻ ኣሎ። እዚ ኢኻ ዘይፈለጥካ ዘለኻ። ዝኾነ ኮይኑ ነዚ መፍትሕ ቁልፊ ክኸውን ኣይኮነን ነዚ ጥራሕ ሕንን ህወሓት ኣበየናይ እንታይ ተተጀሚራ እንታይ ትኸውን ጠንቂቖም ይፈልጥዎ እዮም። ጉያ ጉያ ይብሉን እዮም። ርኢኹማ እውን ኢኹም። እታ ጉዳይ ተጀሚራ ጠጠው ኣይበለትን። ሕዚ እውን እታ ጉዳይ እንተተጀሚራ መወዲእቲ የብላን። ብዙሕ ነገር እዩ ክቀያየር። እዚ ግን ፈሊጥኩሞ ዲኹም ትገብርዎ ዘለኹም እዮም ዝብልዎም ዘለዉ። መጀመርያ ዘይፈለጥዎ ነይሮም ኣትዮሞ ኣለዉ። ሕዚ ግን ንክፈልጥዎ ላሕ ይብሉ ኣለዉ፣ ንኸዕርይዎ ላሕ ይብሉ ኣለዉ። ግን ይዕረ ድዩ ኣይዕረን ኢሉ ኢማዓንቶ ከመይ እዩ እንድዒ ኢልኩም። እዚኣት ግን ኣይትርእይዎን ኢኹም። ኣነ ኢትዮጵያዊት ኣይኮንኩን ዝብል ዘለኹ ኢትዮጵያ ስለ ዝበደለትኒ ኢትዮጵያዊት እየ ኢለ እናነበርኩ ጀኖሳይድ ስለ ዝፈፀመትለይ እያ። በዚ ግን ኢትዮጵያዊት ኣይኮንኩን ኢላ ክትመፅእ እያ እሞ ኣነ ከዓ በዚ ገይረ ከጥፍኣ እየ ዝብል ሓይሊ እንድሕር ሃልዩ ግን ሕዚ እውን ብደንቢ ብጎኒ ብፀጋም ብድሕሪት ብቅድሚት ክርኢ ከም ዘለኒ እፈልጥ እየ። ነዚ እዩ ቆልዑት ዲኹም ትገብሩና ዝበልኩም ዓንቶ። ስለዚ መጀመርያስ ኣነ ነቲ ሓደ ቀሲረ ከጥፍእ እየ ኢልካ ቅድሚ ምኻድካስ እቲ ሓደ ምህላውስ ንዓይ የንብር ዶስ ኣየንብርን ኢልካስ ኣስፊሕካ ኣይሓሰብካሉን እየ ዝብል ዘለኹ። ናይ ህልኽ ፖለቲካስ ቅድሚ ሕዚ እውን ኣይጠቕመናን፣ ሕዚ እውን ኣይጠቕመናን፣ ንደሓር እውን ኣይጠቕመናን። ኣብ መንጎ ክልቴና ዘሎ ናይ ህልኽ ፖለቲካ ከዓ ብደንቢ ክጥቀሙ ዝኽእሉ ሓይልታት ከዓ ኣብ መንጎና ኣትዮም ኣለዉ። ዓንተዎ እንታይ ይብል ነይሩ ሓደ ሓውናስ ፋኖ እንዳውም ስሒረ ፋኖ እንድሕር ሓይሎም ወፂኦምስ ሻዕብያስ ናብ ትግራይ ከይዱ ኣይወቅዕን ዝብል ግምትስ የብለይን ኢሉ። ብጣዕሚ ዝገረመኒ ነገር ዋ ፋኖ ባዕሉ ኣዲስ ኣበባ እኒሄ ኣራት ኪሎ እኒሄ። በስመ ኣብ እንታይ ደኣ ኮንኩም? ኣብይ ኣሕመድ ፋኖ ባዕሉ እዩ። ስለዚ ኣብይ ኣሕመድ እንታይ ይደሊ? እቶም ናይ ኦሮሞ ፓርቲ እንታይ ይደልዩ? ኣነ ጠንቂቐ ትፈልጦ። ፋኖን ኣብይ ኣሕመድን ሓደ ኣይኮኑን። እዚ ዓሻ ፖለቲከኛ እዩ። ግን ፋኖን ኣብይ ኣሕመድን ሓደ ኮይኖም ነቲ ንስኻትኩም ትብልዎ ናይ ሻዕብያ ሓገዝ ድዮም ዝኾኑስ ወይ ሻዕብያ እዮም ከጥፍኡ ዝደልዩ? ካሊእ ጉዳይ እዩ። ኣበይ እዮም ንሻዕብያ ከጥፍኡ ዝደልዩ? ኣበይ እዮም ከ ንሻዕብያ ክሕግዙ ዝደልዩ? ጠንቂቐ ፈልጦ እየ። ስለዚ ሕዚ እውን ገና ዝተጀመረ ግን ዘይተወደአ ፖለቲካ ይኸይድ ኣሎ። ኣብዚ ውሽጢ እዚ ግን ኣይ ኣነ ካብዚ ጥፍኣት እዚ ወፅየ እዚ ትኽክለኛ ነገር ክሰርሕ እየ ዝበለ ሓይሊ ሓደ ኮይንካ ምስራሕ ይከኣል እዩ። ኣይ ኣነ ኣብ ጥፍኣት እየ ዝነብር ተይሉ ግን ጥፍኣትካ ጠጠው ኣብሎ ክበሃል ግድን እዩ። ከም ሓያላት ጌርና ንቆፅሮ ባዕልና ህዝቢ ንመጥፍኢ፣ ዓላማ ንመጥፍኢ፣ ፖለቲካ ንመጥፍኢ እንድሕር ኮይኑ ጌጋ እዩ። ህወሓት ምንም ኣይሰርሐትን። ኣንቱም ሰብ ባሕሪ የብላ፣ ዝኾነ ነገር የብላ። ልዕሊ 100 ሚልዮን ሒዛ ኣብ ኢትዮጵያ እንታይ ሃኒፃ? ኣብ ትግራይ እውን ዋላ ክንድቲ ንሕና ንፅበዮ፣ ክንድቲ ዝተቃለስናዮ፣ ክንድቲ ዝኸድናዮ ይኹን እንታይ ተፈጢሩ ብጣዕሚ ኢና ንፈልጦ። ንሳ ህወሓት እንተዘይትነብር ነይራ ግን እሞ ምስቲ ናይ ሻዕብያ ተፃባእነት ምስቲ ናይ ደርጊ ተፃባእነት ከም ተጋሩ ከመይ ምሃለና ኢልና እውን ንሪኦ ኢና። ስቕ ኢልና ጥራሕ ሰማይ ጣራ ዘይበፃሕና ዘይኮንና ንብል። ንሕና መን ኢና? እንታይ ዕንቅፋት በፂሑና ኢና ኣብዚ ዘለናን ብደንቢ ንምርምሮ ኢና። ዕንቅፋት ብየማን ፀጋም ክመፅእ ከሎ ከመይ ጌርካ ኢኻ ተርድኦም? ኣብዚ ውሽጢ እዚ ቀንዲ ፀላኢትና ህወሓት እያ ትብሉ ዝነበርኩም፣ እንተነኣሰን ህወሓት ዘውቅዓ፣ ቀዳማይ ዘውቅዓ ኣብ ኤርትራ ሃገርነት ምእማን ዝብል ከም ዘውቅዓ ብ100 ፐርሰንት ይኣምኑሉ እየ ኣነ። ኢትዮጵያውያን እውን ይኣምኑሉ እዮም። እዚ ግን ክኸውን ደይ ነይርዎስ ኣይነበሮን ዝብል ግን ክኸውን እዩ ተገይሩ። ንኻልኣይ ዕድል እውን ኣብዚ ሕዚ ሰዓት ዝተገበረ ክኸውን እዩ ነይርዎ እየ ዝብል። ኣብ ሳልሳይ ዕድል ግን ኤክስ ይብሎ እየ ኣነ። እዚኣ ኢኹም ክትርድኡ ዘይከኣልኩም። ንሰብ ሓደ ክልተ ግዜ ዕድል ሂብካ ሳልሳይ ግዜ ዕድል ትህብ እንድሕር ሃሊኻ ንስኻ ነፍስኻ ኣይፈለጥካን ዘለኻ ማለት እዩ። ስለዚ ነዚ ኣከያይዳ እዙይ ኣንተዎ ገሊፀየ። ኤርትራውያን ከም ፖለቲካ ክትሕግዙና ኣይከኣልኩምን ኢለ። ንመን ክትብል ኢኻ ትሕግዝ? ንነብስኻ ክትብል ኢኻ ትሕግዝ። ግን ኣነ ይሕግዝን ፀላእየ ነብስኻ ኢኻ ትብል እንድሕር ሃሊኻ ግን ፅባሕ እንታይ ዓይነት ፀላኢ ኢኻ ተሕድር ዘለኻ ኣይፈለጥካን ዘለኻ ማለት እዩ። እቲ ንዓኻ ዘቕድም ዝነበረ፣ እቲ ንዓኻ ክነብር ኣለዎ ዝብል ዝነበረ ናበይ ኢኻ ትወስዶ ዘለኻ ኣይተረድአካን ዘሎ። ናይ ጉርሓት ፖለቲካ ኣይኮነን ክቡር ሓወይ። ሓደ ግዜ ህወሓት ዘውቅዖ ዘምሰየ ሎማዓንቲ ኣነ እንታይ ምዃኑ፣ ኣነ እንታይ ምዃኑ፣ ኣነ እንታይ ምዃኑ፣ ኣነ እንታይ ምዃኑ ጠንቂቐ ዝፈልጥ ሰብ እየ እኮ። የዋህነት እዩ። ኣብ ፖለቲካ የዋህነት ይሰርሕ ድየ ኣይሰርሕን ሕዚ እዮም ክፈልጥዎ። ፈሊጦሞ እውን እዮም። ግን ድሕሪ ሕዚ እቲ ዝነበረ ህወሓት ይመፅእ ድዩ ኣይመፅን፣ ከምቲ ዝነበሮ ድዩ ክቕፅል ወይስ ካሊእ ክኸውን እዩ ንግዜና ንገድፎ። ኣነ ከም ግብራ ግን ክልተ ግዜ ዕድል ዝሃብክዎ ሳልሳይ ግዜ ዕድል ክህቦ እንድሕር ክኢለ ክልተ ግዜ ዕድል ሂበዮ ንዓይ ከጥፍእ እንድሕር መፅዩ ኣነ እየ እምበር ነብሰይ ክፍትሽ ዘለኒ እቲ ዘጥፍአኒ ዘሎ ኣይኮነን። ስለዚ ኣነ ነብሰይ ዝፍትሸሉ ሰዓት እዩ እብለካ ኣለኹ። ክብራ እታ ትብልያ ዘለኺ ንኤርትራ ፈሪሞም ስለ ዝሃቡ ድሕሪ 98 ስዒሮም እዮም እሱ ተጣዒሶም ሲ ኩናት ከፊቶም ተራእዩ። ሕጂ ብኣብኡ ናይ ጎረሓት ፖለቲካ ድብለክ ዘለኹ ህወሓት ንኤርትራ ምፍራሞም ኦኬ 93 ፈሪሞም ፅቡቕ ብረፈረንደም ምስ ተረጋገፀ ኣብ 98 ግን እንታይ ደኣ ድዋግእ ነይርዎም ስጋ ሕጂ መልሲ ዘይተረኸቦ። ስለዚ ንዓ ቀፅል ይቕሬታ ኮሊፈኪ። እሱ ፖለቲካ እንድዩ እቲ ንብሎ ዘለና ፖለቲካ። ኣብዚኣ ከማን ክብራ ኣነ ከም ኤርትራዊ ክምልሰሉ ነዚ ኤርትራዊ ዝሓተተኪ ውዕል ኣልጀርስ ኣንብቦ ክቡር ሓው፣ ውዕል ኣልጀርስ ኣንብቦ። ብ10 ኢዱ ኢሳያስ ከም ዝጀመሮ ፈሪምሉ ኣሎ ክኽሕስ ከም ምዃኑ እውን ኣብ መሬቶም መፅዩ ባዕሉ ኩናት ስለ ዝኸፈቶ ተረዲኻኒ። ኣብ መሬትካ መፅዩ ኣብ ገዛኻ መፅዩ እንተ ደኣ ክትነብር ፍቃደኛ ኣይኮንኩን ኢልካ ስቕ ኢልካ ትሪኦ። ድሓር ክንዛረበላ ኢና እዚኣ ትቐፅል እሞ እሳ መረዳእታ ኣላትኒ። እዛ ድሓን ሓራይ። የቕኒየለይ። ኢማሓወይ ንብዙሕ ግዜ እኮ ዓንቶ ዝበልካዮ ንዓይ ወቂዕኒ እዩ ማለት ዝረኣኽዎ ነገራት ኣሎ ኣብ ነብሰይ ማለት እዩ። ይርደአኒ እዩ ክንደየናይ በሊሕ ሕብረተሰብ ረኺብና በሊሕ ሰብ ረኺብና ክንበልሕ ብዘይምኽኣልና ናበየናይ ኢና ንኣቱ ዘለናስ ካብ ምንታይ እዩ ዝረአ? ኣብዚ ህወሓትን ናይ ሻዕብያን ንደርግ ስዒሮም ኣዲስ ኣበባ ዝሓዝሉ ግዜ በቃ ንሕና ተሳዒርና ኢሎም ተስፋ ዝቆረፅሉ ናይ ፖለቲካ ናይ ሽዋን ናይ ኣከያይዳን ዝነበረ ሰዓት እየ ዝብል። ከምኡ ግን ኣብ ምጥልላፍ ምስ መፀ ተስፋ ረኺቦም ክንደየናይ ከዓ ኣብዚ ግዜ እዚ እኒና እሞ ሕዚ ከዓ ሜስና ናበየናይ ንኸድ ኣለና ከይተረድአና ብድሕሪኡ ኸ እንታይ ክመፅእ ይኽእል ዝብል ዘይምርኣዮም ንዓኻ ተስፋ ከም ዘቆረፀካ ተረዲኤ ኣለኹና። እንደውም ፖለቲከኛታት እውን ኣይኮናን ክትብል እውን ይገብረካ እዩ። ፖለቲከኛታት ህልኸኛታት ዳ ኢና እምበር ፖለቲከኛታት ኣይኮናን ክትብል ዝገብረካ ነገራት እየ ክርኢ ኣምስየ። ህልኽን ፖለቲካን ብኸመይ እዮም ክራኸቡ ዝኽእሉ? ሓደ ሓደ ፖለቲካን ናይ ባዕሉ ስራሕን ናይ ህዝቡ ስራሕን ይሰርሕ። ኣብቶም ናይ ሽዋ ፖለቲካን ናይ ኦሮሞ ፖለቲካን ክሪኦ ከለኹ ክልቲኦም ዘየስማዕምዕ ጉዳይ ኣለዎም። ብጣዕሚ ካብ ዝገርመኩም ብጣዕሚ ርሑቕ እዮም ክልቲኦም። ግን ንናይ ኤርትራን ንናይ ትግራይን ዘሎ ፖለቲካ ሓቢሩ መፂኡ ንክልቲኦም ንኸይወቕዖም ከዓ በየናይ ዘዴ ይኸዱ ግን ጠንቂቖም ይፈልጡ እዮም። ንሕና ግን ኣይንፈልጥን። ስለዚ በቲ ፖለቲካ ንሳቶም እዮም ዝበልፁና ኢልካ ክተቕምጦም እውን ይገብረካ። እሞ ከዓ እንዳረእናዮ እኮ ኢና ዘይረኣየና፣ እንዳሰማዕናዮ እኮ እዩ ዘይስምዐና። እና እዚ ሕዚ ዝኸድዎ ዘለዉ ክያዶ ክንደየናይ ንኢሳያስ ኣምፂኦም እንታይ ገይሮም፣ ንኢሳያስ ከዓ በየናይ ከብልዕዎ ይደልዩ፣ ንሳቶም ከ በየናይ ፀግዒ ክሓብሩ በየናይ ፀግዒ ከዓ ክቕልሱ ይደልዩ ጠንቂቖም ይፈልጡ እዮም። ስለዚ ብዝተኻኣለኩም መጠን እንተ ተራእይኩም ኣነ ኣብ ህልኽ ድየ ዘለኹስ ኣብ ሓቂ እቲ ፖለቲካ ንህዝበይ ዝጠቅም ድየ ዘኽይድ ዘለኹ ወይስ ዝኾነ ውሽጠይ ዘይተዋሕጠለይ ነገር ስለ ዘሎ እዩ ኢልና እውን ነብስና ንርአ። ዘይወሓጠልና መዓት ዘይወሓጠልና ጉዳይ ኣሎ ካብ ዝገርመኩም። ግን እቲ ዘይወሓጠልና ንጎኒ ገዲፍናስ ንህዝብን ነቲ ናህና ዕቤትን ለውጥን ክነምፆ ንኽእል ዶ ኣብ ዝብል ተዘይሰሪሕና የለናን ኢልኩም ክትኣምኑ ኣለኩም። እዚኣ ፍለጥዋ። ምስታ ሕዚ ዘላ ኩነታት የለናን። ንኸይትህሉ ዝገብረካ ከዓ ወንበሩ ክንካእ ዘይደሊ ኣሎ። ኣብ ታሪክ ጥራሕ ከምዚ እያ ነይሩ ክበሃል እምበር ዕቤት ለውጢ ምንም ታሪክ ምንታይ ዘይኮነ ኣሎ። ከምዚያት ዝበሉ ከዓ ንዚኦም ኣሊኻ እቲ ዕቤትን ለውጥን ተሰዲድና ኣብ ስደት ኮይና ንሪኦ። እቶም ምንም ይኹኑ ወንበር ይሓዙ ወንበር ይፍተው ብዘየግድስ ህዝቦም ግን ቅድሚ ኩሉ ዝሰርዑ ህዝብታት ኢና ንነብር ማለት እዩ። ስለዚ እዚ ንክመፅእ ኢና ንቃለስ ዘለና። እዚ ንክመፅእ ንክንቃለስ ግን ባዕልኻ ንባዕልኻ እንዳጥፋእኻ ኣነ ክነብር እየ ትብል ሕልሚ ክሳብ ሕዚ ዘይነበርናየን ድሕሪ ሕዚ እውን ኣይንነብራን ኢለ ክዓፅወልኩም ዝደሊ። የቐንየለይ። ኦኬ፣ መን እዩ? ሙሉ ኣለኻ ዶ? ኣለኹ ኣለኹ ኣሚየ። ኦኬ፣ ቀፅል። ድሕሪኡ ዳዊት። እወ፣ ሕፅር ኣቢለ ኣነ ክዛረቦ። ብዝተኻእለና መጠን ልቢ ንግበር ክብል እየ ዝደሊ። እቲ ኩነታቱ፣ እቲ ቁልፊ፣ እቲ ሕማምና ሎሚ ፈሊጥናዮ ተመሲሉ፣ ሎሚ ኢና ፈሊጥናዮ ዝብል ግምት ይወስድ እሞ ካብኡ ከዓ ዓሽው ክትርኢ ከለኻ ከዓ የሕመካ። ሸፍጢ ክትርኢ ከለኻ እውን የሕመካ። ቅንዕና ዘለዎ ምንቅስቃስ ክስእን ከለኻ ከዓ ነዚ ከዓ ተጎቲቱ መንጋ ክኽተሎ ከሎ እውን ትርኢ ከለኻ ተስፋ ትቆርፅ። ባይዘወይ ሕዚ እውን እንታይ ክብል ይደሊ፣ ንሕናን እዚ ብምሉኡ ህዝቢ ትግራይ ይኹን ህዝቢ ኤርትራ ብሰላም ንኸይነብር ዝግበር ዘሎ ሽርሕታት ብደንቢ ክንረድኦ ክንክእል ኣለና። ሕዚ ቅድም ዝዛረቦ ዝነበሩ ሓሶት፣ ቅንብር፣ ጭብጢ ዘይብሉ ነገራት ኣምፂኻ ደፍዲፍካ በቃ ትፅልኢት። ካልኣይ መሰረታዊ ኣፍልጦ እውን ክህልወና ይኽእል። ኩናት መን እዩ ጀሚርዎ ገለታት ክብል ከሎ ዓንተ ወሲ ኣነ ብዙሕ ክደጋግሞ ይደልን፣ ብዙሕ ፍሉጥ ስለ ዝኾነ ናይ ኣልጀርስ ውዕል ኣንብብ ኢኻ፣ ኣብኡ ክንነብር ግን ኣይኮነን ኣነ እቲ ባህገይ። ካብኡ ንላዕሊ ሓሲብናሲ ዘለና ፀገማትና ኣብ ኣደባባይ ኣውፂና ጌጋታት ብምሉእ ኣሚንና ከመይ ጌርና ከም ህዝቢ ንቕፅል ኣብ ዝብል ነገር ትኹረት ተንገብር ዘላቒ ኣነ ንስኹምን ተሰዲድና ንነብረሉ ዓዲ ገዲፍናስ ኣብ መረበትና ስምዑ ክነግረኩም ሃፍተብሪ ምነገበር ገለ ግበር ኣብዘይ ዓድኻ ክብረት የብልካን። መዓት ሃፍታማት ኣለዉ እኮ ወፂኦም ዘፍረዩ ሃፍቲ ዘለዎም ገለታት ግን ምንም ትርጉም የብሉን። ስለዚ ኣብ ዓዶም እንተዘፍስስዎ ዓዶም ክንደይ ይኽበሩ፣ ክንደይ ዜጋኦም፣ ክንደይ ዜጋ፣ ክንደይ ወገናትካ ትረድእ። ንሱ እዩ እቲ ትኽክለኛ ክኸውን ዝግብኦ። ሕዚ እውን ኣብ ምጥፍፋእ ክንነብር ኣይኮነን እቲ ባህግታትና። እዚ ህዝብታት እዚ ሕማምና ካብ ምንታይ እዩ ምንጩ እውን ተፈሊጥናዮ ንዕኡ ኢና ክንድረቅ ዘለና። ስለዚ ብዝተኻእለ መጠን ሽግራትና ኣፅቢብና ንስኹም ንስኻ ተባሂልና ብጥይት ካብ ምድላይ ሓሊፉ ብሰላም እንነብረሉ መንገዲ ንፅዓር። ነዚ ነግድዶም። እቶም ኣብቲ ፖለቲካ ዘለዉ ሰባት እውን ብዝተኻእለ መጠን ናይ ምንባር ዕድሎም ክኽልከሎ ኣነ ኣይምነይን እየ። ንዖም ፍትሕን ርትዕን ተረኺቡ ይኣኽለኩም ኣብ ዝብል ነገር ተደሪኹ ሓድሽ ወለዶ ብሓድሽ ኣተሓሳስባ ናይ ሰላም ዘምፅእ ነገራት ኢና ክንፈጥር ዘለና። ኣብይ ኣሕመድ እቲ ዝኸፍአ ሰብ እዩ፣ ሓደገኛ ሰብ እዩ። ዓለም ኣቀፍ ውዕላት የኽብር፣ ናይ ውሽጢ ዘሎ ተኣማንነቱ የኽብር። ካብ ለማ መንገርሳ ንላዕሊ ንዕኡ ናብ ስልጣን እዚ ዘብፅሕ እንታይ ንሰ ብመሰረቱ እኮ ለማ ብመሰረቱ እኮ ኣብይ ኣሕመድ ኢህኣደግ ዝበሃል ነገር ተዘይምስረት ሓላዊ ኣድጊ ወይ ከዓ ቀደም ብሕማም ብንፍዮ ሞይቱ ምሃለወ። ስለዚ ኢህኣደግ ተፈጢሩ ብናይ ህወሓት ናይ ኣንበሳ ድርሻ ማለት እዩ። ኢትዮጵያ ዝብል ኣባዜ ተሸኪምና ኩልና ርእስና ርእሰ ማትና እዩ ናብ ኣብይ ኣሕመድ ናብ ስልጣን ክመፅእ ተገይሩ። ስለዚ እንታይ ማለት ብእጃዞር ክትሓስቦ ከለኻ ህወሓት እንትኾነ በዓል ውለቱ እዩ ንኣብይ ኣሕመድ ናብ ስልጣን ንክመፅእ ሲ ልዕሊ 60,000 ህዝቢ መስዋእትነት ከፊሉ ህዝቢ ትግራይ ሰባት ኢኹም ሰባት ብማዕርነት ክንነብር ተባሂሉ ተሓሲቡ ዋላ ጌጋ ይኹን እቲ ባህግታትና ሓደ ዝኾነ ዘይኮነ ሰባት ዘይተረድኦም ናብኡ ምስብሳብና ጌጋ እዩ ኢለ እንድየ ዝኣምን። ሕዚ ብመሰረቱ ግን ንህወሓትስ በዓል ውለቱ እዩ ንኣብይ ኣሕመድ። ታብኡ ጀሚሩ እዩ እቲ ክሕደት ናብዚ ዘብፅሐካ ካብ ኣድጊ ምሕላው ካብ ድኽነት ቁማልካ ኣራጊፉ ቤተ መንግስቲ ዘእትወካ ንዓ መፂኻ ኣዲኡ ነብኡን ኣሕዋቱን ኣይተቃፅለሉን ኢኻ። 360 ዲግሪ ኣትዩ ዓፅዩ ህዝቢ ትግራይ ህዝቡ ኣጥሚኻ ክትቀትል ኣይትምነይን ኢኻ ንበዓል ውለታኻ። ስለዚ ኣብይ ኣሕመድ ኣሚንኩም ሕዚ እውን ኤርትራ ነፃነት ከርክበና እዩ ኢልኩም የዋህ ፖለቲካ ትኸዱ ዘለኹም ሰባት ኣይትጋገዩ። ኣብ ኤርትራ ዘሎ ፀገም ኣሎ። እሱ መገዛእ ርእሱ ከመይ እዩ ዝኸይድ ዝብል ነገር ምርመራ ዘድልዮ ኮይኑ፣ ብመሰረቱ ግን ዝኸፍአ ኣብይ ኣሕመድ ቀታልን ሓራድን ናብ ህዝብኻ ጎቲትካ ኣይተምፅኦን። ብግልፂ ወፂኡ ኣይምልከተኩምን ኣብ ገፅ ምድሪ ከጥፈአና ዝሓስብ ማለት እዩ። ንዓና ንምጥፋእስ ንሱዳን ልዕሊ 50 60 ሄክታር መሬት ዝሃበ እዩ። ንግብፂ ፀዊዑ ሓገዝ ክገብርሉ ዝገበረ እዩ። ኩሎም ወረርቲ ዝበሃል ሓይልታት ተሰሊፉ ንዓና ንምጥፋእ እዩ መፂኡ። ብክሕደት ዝዛዘመ እዩ ንማለት እየ። ንኣብይ ኣሕመድ ኣሚንካ ነፃነት እቃለስ ኣለኹ ክትብል ኣይትኽእልን ኢኻ። ስለዚ እታ ቁልፊ ሕማምና ብሰላም ወዲእና ምስ ኩሎም ጎራብትና ብሰላም ክንፈጥር ኩሉ ግዜ ዘልዕሎ እዚ ንሱ እየ፣ ንሱ ባህገይ ስለ ዝኾነ እየ ኩሉ ግዜ ዘልዕሎ። ሕዚ ኤርትራውያን ይኹን ተጋሩ ኮፍ ኢልና ኣብ ጠረጴዛ ክንሪኦ ክንክእል ኣለና፣ ክንፍትሽ ኣለና ባዕልና። ሕድገታት ጌርና ካልኣይ ግዜ ከይለዓል ወለዶ ከይበርስ ኢልና ንሕሰብ። ኣብዚኣ እንተተደረኺና ኢና ከም ህዝቢ ወለዶና ክቕፅል ዝብል እምነት እዩ ዘለና። ኣለዚያ እቲ ናይ ሕጂ ኩነታት ብዝኾነ ይኹን ተደናጊርና ሓደ ምስቲ ሓደ እንተኮይንና እመኑኒ ኩላህና ክንጠፍእ ኢና። ስለዚ ዘርኢ ዘይብልና ዘረባ ኣልባ ከይንኸውን ተጠንቀቑ። ህወሓት ብዝኾነ ይኹን መለክዒ ፀረ ህዝቢ ትግራይ ክኸውን ኣይኽእልን፣ ፀረ ኤርትራዊ ክኸውን ኣይኽእልን። ናይ ዝተፈላለየ ናይ ፖለቲካ ስሕተታት ክፍፀም ይኽእል እዩ። ኣብ ከይዲ፣ ኣብ ሂደት፣ ኣብ ስራሓት ስራሕቲ ውፃእ ውረድ ኣብ ዝበሃል ነገር ጎደሎታት ኣይጠፍእን ማለት ኣይኮንኩን። ግን ብማኒፌስቶ ይኹን ብዝኾነ ይኹን መለክዒ ዓርሱ ከጥፍእ ዝኽእል ሓይሊ ኣይክህሉን። ሓደ ሓደ ግዜ ትግርኛ ተዛረብቲ ሓሻኽር ህወሓት ጀኖሳይድ እዩ ይብሉኻ። ዓርሱ ዘጥፍእ እቲ ጀኖሳይድ ትርጉሙ ከማን ኣይፈልጥዎን። ስለዚ ዓርስኻ ንምጥፋእ ኣቦኻ ኣዴኻ ቤተሰብካ ንምጥፋእ ሲ እስኻ ናይ ጀኖሳይድ ክትከውን ኣይትኽእልን ኢኻ። ስለዚ እቲ ጀኖሳይድ ዝፈፀመ ነፃ ንምግባር ሓሻኽር ክሳዕ ክንድዚ ርሕቐት ይኸዱ እዮም። ብኸብዶም ዝነብሩ፣ ብኣብይ ኣሕመድ ዝትንፍሱ፣ መዓዝ ከም ዝቐትሎም ዘይፈልጡ። ስለዚ ናብዚ ኣይትደመሩ። በቃ ከም ህዝቢ እሂን ምሂን ንበሃል፣ ሓቀኛታት መራሕቲ ክነፍሪ ንፅዓር። ብሓቂ ዝቀሳቀሱ፣ ነቲ ህዝቢ ዝመስሉ፣ ካብ ኩሉ ሓይልታት ማለት እዩ። ከመይ ጌርና ናይቲ ሃፍትና ተጠቀምቲ ናብ ዝብል ነገር ንሰጋገር፣ ኣርሒቕና ንሕሰብ። ኣባሓጎታትና፣ ኣቦታትና፣ ኣዴታትና ዝሰርሕዎ ስሕተት ከይንደግሞ። ስለዚ እዚኣ ክብል ይደሊ። የቕኔለይ፣ ብዙሕ ሰዓት ኢኻ ጸኒሕካ ኣመሓወይ። ኣይንቆርፅን ተስፋ፣ ክሳብ መጨረሻ ክንቃለስ ኢና። ኣብ ቲክቶክ ኣይኮነትን ዘላ ትግራይ ትኹን ኤርትራ፣ ኣብ መሬት እያ። ከም ህዝቢ፣ እቲ ህዝቢ ከዓ ናይ ምቕፃል ባህግታት ኣሎ፣ ንሱ ክቕፅል ኢና ንደሊ ዝብል እምነት እዩ ዘለኒ። የቕኔለይ። ኦኬ፣ ቀፅል ዳዊት። ዳዊት ኣለኻ ዶ? ኦኬ፣ ቴንኪ ኩላትኩም እሞ። ቴንኪ፣ ናይ ሎሚ መዓልቲ ዝነበረ መደብና በዚ ወዲእና ኣለና። ቴንኪ ኩላትኩም ተሳተፍኩም ብሓፈሻ ማለት እዩ። ክንመፅእ ኢና።